انتيدلي نعخاي كزا اسكن بلون እግዚአብሔር بمرጫይ نعخاي كزا كزاني እግዚአብሔር نبلو እግዚአብሔር يمسكن بز قال زنداستنتنا እግዚአብሔር يمسكن دحر حجي نتي اتوم زلوس نتي انتم زموتن زتنسأ نمبر نرأسيهم متان كي نبرس نسو عفكن دخلاتهم موتا እግዚአብሔር يمسكن እግዚአብሔር يسوع زموت الناس نرأسنا متان كي ننبريو እግዚአብሔር يمسكن لومي هيوتي حداري نافراي عمتاتي هيوتي يهبك الله وينا بوساني بكلمة እግዚአብሔር نتو هاليلويا أوه يسوع هيوتنا نهبك الله نا እግዚአብሔር نافرانا نهبك الله نا እግዚአብሔር زمننا نهبك الله نا እግዚአብሔር لبنا نهبك الله نا እግዚአብሔር ودي لبخا هبني أوه عند خادمة بمن قدتاتي به يبلن تبايلو تتحيف እግዚአብሔር يمسكن لبي يهبك الله هاليلويا زمني يهبك الله من اللون لبخم تحجاز زهبني تبايلو تتحيف እግዚአብሔር يمسكن لومي እግዚአብሔር هيوتنا نهبك اللونا زمننا نهبك اللونا نسخا بأنا دس كبلك كان دلي اللونا እግዚአብሔር هاليلويا يسوع دليتي سي እግዚአብሔር دليت ناس እግዚአብሔር بأنا بح كبلك እግዚአብሔር دليتي سي ودليتي أملاخي بأخاخ خبر يسوع دليتي سي ودليتي أملاخي نعاخ خبر يسوع دليتي سي هاليلويا دليتي سي ودليتي أملاخي نعاخ خبر يسوع دليتي سي ودليتي هاليلويا أملاخي نعاخ خبر يسوع دليتي سي يسوع دليتي سي ودليتي أملاخي نعاخ خبر يسوع وتسنوس كاب قدم እግዚአብሔር هاليلويا يسوع እግዚአብሔር نسخا أب هيوتنا خبر جزءنا እግዚአብሔር بفتاو لبنا እግዚአብሔር نفكرن كالونا نسخا خت جزءنا يطعم እግዚአብሔር نسخا تجزي خدنا እግዚአብሔር صبوق زخونلنا እግዚአብሔር قفاعي أملاخ يكون كان جزائي أملاخ بخفوت جزء أملاخ يكون كان እግዚአብሔር فتينا دلينا نخبرك እግዚአብሔር بفتاو لبنا نخبرك እግዚአብሔር هاليلويا دليتي سي ودليتي أملاخي نعاخ خبر يسوع دليتي سي ودليتي أملاخي نعاخ خبر يسوع أو دليتي سي ودليتي أملاخي نعاخ خبر يسوع أو دليتي سي ودليتي أملاخي نعاخ خبر يسوع እግዚአብሔር ሆይ ሃሌሉያ ከምቲ ጳውሎስ ዝበሎ ንስጋይ እግዚኦን አሰቂዮን ኣለኹ ተባሂሉ ከም ዝተጻሕፈ እግዚአብሔር ንስጋና ነሰቂዮሎና ንስኻ خبر ኣብ ህይወትና ኦ እቲ መንፈሳዊ መወዳድርቲ ዘይብሉ ህይወትና እግዚአብሔር
أتي أقدمنا خنريو زقبان إغزابير منفساونتي مو إغزابير نسخايخا مو إغزابير لو ميغزانا نبلك هالونا ملخنا نبلك هالونا إغزابير بفتاو لبنا غزانا نبلك هالونا إغزابير دليتي ودليتي أملاخي نعاخا خبر يسوسي دليتي ودليتي أملاخي نعاخا خبر يسوسي هاليلويا نجزاك هالونا إغزابير ملخنا نبلك هالونا إغزابير زمننا وسدو نبلك هالونا إغزابير لبنا وسدو إغزابير هاليلويا لبخاف كل جزء فرحة أملاخي هالومبر بحد ياسناتات أيقنا تباهيلو تتحيفو خمسولو إغزابير لبنا نعخا يفرح إغزابير لبنا نعخا يقزا إغزابير بملؤ لبنا نسجد الكا إغزابير إغزابير تفرح أملاخيخا أي تلمدني خا إغزابير أبتصبح حدش خا إغزابير ننقطقط الكا إغزابير هاليلويا دليتي ودليتي أملاخي نعاخاك خبر يسوسي نعاخاك من لغ يسوسي نعاخاك خبر يسوسي نعاخاك قزا يسوسي كاني دليتي بلنا إغزابير دليتنا نسخايخا إغزابير صمأتنا نسخايخا إغزابير أبرخا إغزابير أبصمو بوتا إغزابير لبنا كنعخا ينافق ربنا عين مايت كم اتنافق لو مدما نعخا ننافق نعخا ندلي إغزابير نسخايخا دليتنا علامانا نسخايخا إغزابير هاليلويا كبرتنا نسخايخا إغزابير منبرنا نعخايو إغزابير تخفو أيرأنا لكان إغزابير نسخا سنايخا نسخا تبقيخا إغزابير سناي تكبر إغزابير هاليلويا يسوس نتأمأك هالونا إغزابير ندليك هالونا إغزابير نفسنا نعخاتنا فوق إغزابير هاليلويا يسوس هاليلويا دليتي ودليتي أملاخي نعاخاك خبر يسوسي إغزابير مسكن كنملخو إنا نإغزابير جزءنا نسخا ملخنا نسخا دابلنا نإغزابير كنملخو إنا هاليلويا يسوس بفتاو لبنا دسيلونا باهيلونا إغزابير مسكن هاليلويا إغزابير أملاخي نسخا إخا إغزابير نقصي نسخا إخا نخالي أي جزءن نخالي أي ملخن كنبلو إنا هاليلويا
ንገስ አብህይወትና እግዚአብሔር መለኽ እግዚአብሔር ንገስ አብዝ ጉባኤ መለኽ አብዝ ጉባኤ ሃሌሉያ ኢየሱስ ሃሌሉያ መለኽና ንገሰልና ንደለይካሎና እግዚአብሔር ተጸዊዕካ ትምልስ አምላኽ እግዚአብሔር ንደለይካሎና እግዚአብሔር ኢየሱስ ሃሌሉያ أنا ناتكاي دحر دقي ما أنا ناتكاي دحر دقي
ታርስኻ ጌርካኒ ተመስገን ኣነናትካይ ድሕሪ ደጊም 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 እግዚአብሔር ኣምላኸይ ንጉሰይ እግዚአብሔር ኣምላኸይ ንጉሰይ ንጉስ እግዚአብሔር
لبي تغمد تمسكن كم سدلخ صافعك تمسكن أنا ناتكايد عردقيم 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 أنا ناتكايد عردقيم
بواتي نسخات راي وننا هواتي وننا هواتي وننا هواتي يسوع راي كبر بواتي كبر بواتي كبر بواتي نسخات راي كبر بواتي كبر بواتي كبر بواتي نسخات راي كبر بواتي كبر بواتي كستوعلو أنا نيرسي سخونة يا بالليل أنا كبخم خونو كستوعلو أنا نيرسي سخونة يا بالبيو أنا سكا كبخا حيدي كبخا كأنت نسخة كبر بنبرانا كزيابهير زمننا وسدوك زيابهير هاليلويا أنا تحتينا كرين كلاهو وش تيكون له تأكد رأسنا أبتحتيخا نكزا أبهير كابانا زخونة ولا حنتي لاني كزي أبهير كله طبوق كزي أبهير ملو وهبت كاباخاي كزي أبهير هاليلويا يسوس
منشون السخايخ እግዚአብሔር نملخك እግዚአብሔር جنا خنملخوينا እግዚአብሔር هاليلويا يحصرين وح عمتاتي يبكاي هيوتي كنبلوينا እግዚአብሔር مسجد هاليلويا يسوع هاليلويا نملخك እግዚአብሔር هاليلويا
ረኽቦ ብምሕረትካ ያነስ ሕይወት ረኽበ ናይ ምንባረይ ትርጉም ተረዲኤ ይሕተሪንዋ ፍጹም ዘይልወጥ ፍቅርኻ ዘይትሓድግ ተገዲድካ ናይ ዘለዓለም ፍቕሪ ኣፍቂርካኒ ሕይወት ጽሒፍካኒ ካብ ዓዘቕቲ ዓለም ኣውፂእካኒ ኣብ መጓሲኻ ጸንቢርካኒ ካብ ዓዘቕቲ عزغتي أعطيكني أمك واسخة سنبيركني ፍጹም ዘይልወጥ ፍቅርኻ ዘይትሓድግ ተገዲድካ ናይ ዘለዓለም ፍቕሪ ኣፍቂርካኒ ኣብ መጽሓፍ ሕይወት ጽሒፍካኒ ይሕፀሪ
كقلقلك بملون البيت يبكاي أنسي وتك كقلقلك بملو عين يبكاي
ترقم يبلون كنتو يخلون عقابتي يسوس أنا فتي نخم نخكا كويتا إيوتي إلى شمكا ترقم يبلون كنتو يخلون عقابتي يسوع أنا فتي نخم نخكا كويتا إيوتي إلى شمكا ترقم يبلون كنتو يخلون عقابتي يسوع كم نغكاي دسيلوني الرجايها يسوع بينها كم نغكاي بخيلوني من رجايها يسوع بينها كم نغكاي دسيلوني من رجايها يسوع بينها كم نغكاي دسيلوني من رجايها يسوع بينها أنا فتي نخم نخكا كويتا إيوتي إلى شمكا ترقم يبلون كنتو يخلون عقابتي يسوع بسمايات كوينكا بخبري زلوها هيوتي انكا سماني انكا كزاني نسخا منخني بينخا بسمايات كوينكا بخبري زلوها هيوتي انكا سماني انكا كزاني نسخا ملخني بينخا ام سمايات كوينكا بخبري زلوها هيوتي
يسوع أنا فتي تركم يبلون كاتو يغلون إقامتي يسوع كم لغكاي تسيلني من رجايها يسوع بينها كم لغكاي تسيلني بحقوس من رجايها يسوس بينها كم لغكاي بخيلني قسكي سنكو من رجايها يسوس بينها كم لغكاي تسيلني من رجايها يسوع بينها هاليلويا هاليلويا بخبري زلوها هيواتي انكا وسدوني انكا هيواتي بينها زماني انك نايمة ودعتا هيواتي انكا زماني انكا قزاني نسخا من أخرني بينها هاليلويا ዘላለማዊ እግዚአብሔር አምላኽና ነመስግነካ አሎና ጎይታ ኣብ ዕድሜና ዝመዓልቲ እዚ ስለ ዝወሰኽካና ክብሪ ንበካ ህይወትና ኩሉ ክትገዝኦ ክትመልከና ጎይታ ርእስና ክንበካ ጸኒሕና ብሓቂ ንስኻ ካብ ዘይጠፍእ ዘርኢ ወሊድካና ገንዘብካን ጥሪትካን ጌርካና ይኻሞ ካቢድካ ዝወስደና እውን ዋላ ሓደ የለን ወእግዚአብሔር አምላኽና ክብሪ ንበካ ኣሎና ወጎይታ እዛ መዓልቲ እዚኣ ብርኽቲ መዓልቲ ትኾነልና ፍሊቲ መዓልቲ ትኾነልና በረኸትካ ንቕበለላ መዓልቲ ትኾነልና ተፈዊስና ንወፀላ መዓልቲ ትኾነልና ተጸናኒዕና ንወፀላ መዓልቲ ትኾነልና ወእግዚአብሔር ብፍሉይ መገዲ ተራኸበና ብማእከልና ሕለፍ ብኽብሪ ሕለፍ بقرمها بماكلنا حلف بمحرتك بماكلنا حلف بسهلها بماكلنا حلف እግዚአብሔር سبو እግዚአብሔር كم تزمصوا يملس حزبها كم تزمصوا يملس قليلون سلام كامل يون يملس አርዑቱ ተሴሩ ተራጊፉ እግዚአብሔር ጎይታ ሰራዊት አቦ بفلي مجد بصيحك يوم ملس بسم ኢየሱስ نصللنا ጎይታ خبري بزمعلت زونا أنا زبلك يقالك لأخلنا قال እግዚአብሔር أب إسرائيل ودق تبايل تصحيف لمو
أبزا محبر زيا قال كاي ودغ قال كاي مصانا سماوي منا مجبنا كل خبرنا خان بكالونا جابير أملاخنا حج دما عشرنان مبانان نيفتاو هي ابنان حزنا قريبنا لنا مو نقول له هي أباتنا كموز مسوات جيركا ختقبلو نصلي سمايات بالعلينا كفت كخون ببركتك على قلق كتب لنا وقويتا نصلي زيابير أملاخنا كل خبرنا آخا يخون سانا سلزر لخا تمسكن بشم يسوس آمين كبرن قويتا عشرنان مبانان كنهبينا كبرن زيابير يخون أتعشرنان تموبانان كنهب كلنا لك عكمتي بمزمور نجزيابير كن ودسو خنملخو تصنحنا مقد أملخو جزيابير سرعلنا يفغرنا نعمله نقل تصلو يتحقويسنا إنا نقويتا نهبو جزيابير حقوس وهابي يزفتو نتوم زبوخا جزيابير زهابهم تصفالو سمعت كفيتو كبارخنا زاتولنا كيدان الله كبرنا أملاخ يخون كل خاتكم نبيت جزيابير نكو عبد حن مساكم عشرنان مبانان النازور خلو نحد حدنا ناخا أبيت جزيابير بمرأيي حقوس إلى الله إلنا تحقوسنا سلام كنبالينا سلازي تحقوسكم سلام كتبالو خلوهم تحقوسكم قصكم برهيلو يمحلال في حقوس يمحلال في كونتيجوسي نزنا آخا أبيتك زيابير بمرأي حقوس إلى الله حادق زي حانتقوال لك تمسكر اللي كلا بدالاس كله نابقوي تازمت آخوسي إلهني بناتك سلام تايو إدكا زرقحكا قزكا في الشخيلوسي حداش قاشا مسيس حقوفا بيلكا خميل لخي مسبالكا النس بقى دحريو كابيتك زيابير اي وصاكون إلا حقوس تما حلالا فايو نايك زيابير سراح زقرمي سلازي كريستيان حقوس كخوني زقبا مخنيات اللو قال أملاخون كل ساعة انتاي قبوري زبلنا كل ساعة بقويتا انتاي يكونوا حقوسو مخنيات محقوسي ناس مركابنا مسألنا نايكونن تعنا مسألنا نايكونن حيلنا قلبتنا دخامنا نايكونن نحقوسنا مسرت كم تم قالوت نايكونن مسرت حقوسنا قويتاي سلازم قويتا كل ساعة تحقوسو سلام كريستوس كابو أمروز بلد سلام كريستوس نحسابكم نلبكم من انتاي قبرو يجزايو سلام كريستوس لبكم قزي والله كبرن اكزيابير يخون سلازم تبتقاهم زلو انا كل ساعه بقوي تحقسي بلو انا تبتقاهم بلو بقوي تاخذ لساعه حقسي حقوس نفس ما يقصو زقسقس كل جزي حقوس هذا سباي حقوسهم كقولوا خلوا زربات فيهم تحقوشه يلوم كاتسيلهم كا تحقوشه كاتسيلهم تحقوشه حقوسهم مقلص سينو ملو زربات تفيهم تحقوشه يلوم كما يلوم وديهم كريستيان كاهم تحقوشه بمن بقويتا بأملاخي حقوسه لو ما عالت زي تحقوسه جيوز مثلا تلو قايو كغنتت بقويتا تحقوسه ملء إلو خيريو كبرنا أملاخي يخون حقوسه ملء حقوس كامل حقوسكم بزح كخونيو حقوسكم بزح من تخون بسماي كاب أملاخ كتلمونيهم خونوا لكم حقوسكم ملو حقوس يزل النبلونة تبتقاهم زلوا بقويتا ملو حقوس آمين أتا آمين بلو آمين كبرنا እግዚአብሔር ይሁን هاليلويا تحقوس اللغانة
أبتزلنا مثلا بها تخنكيد مود حري قال እግዚአብሔር كمصناي مجمريا ግን ጌሽኩም ዝነበርኩም ዝመጻኩም ኣሕዋትና እንኳን ደሓን መጻኩም ክንብለኩም ንደሊ ክብር ሰናይት ምስ በዓልት ቤትክ እግዚአብሔር ይመስገን እንኳን ደሓን መጻኩም በሎም ክሲ ክብርና አምላኽ ይኹን እንኳን ናብ ቤት እግዚአብሔር ብደሓን መጻኩም ካልኦት ኣጋሽ ነዊሕ ግዜ ዘይራኸኹም ኣጋሽ ናብ ዝቅድሚት እግዚአብሔር ይመስገን ኮኾብ كبرنا أملاخ يخون سنايت شمكي حسكوانا الله يقريتا حرقويني زيابير مسكن نبيتك زيابير نكو عبد حان متساكن كبرنا أملاخ يخون زيابير يبارك قال نمجمر يا جزي جيشو زنبره أمون قلت في لكم زمتساكم من أخامكم عبد حان متساكم كبرنا أملاخ يخون زلنا متن بحثات تاناي قدام نايمشت أقلقلوت بايبل ستادي تجمير الله بزوم التكايد كاب ساعات شوعات بي ام تجمر ملختي يهودا اعتات مرت تجميرا زلا تقاتلوا ملختي يهودا زيا كبد نمردا قلال زي كونت كفلي حنت معرافيا سلازي كاب ساعات شوعات قدام تتمرت تكايديو نكتاتلو سونون زفترت مصحف زفترتينا نصنع زلنا اب ساعه 6 فرغان ساعه 8 زكايت اغلغلوت አለና ከይትርስዕዎ ربعون ميد ويك سيرفيس አለና ተኻታታሊ ትምርት ግብረ ሐዋ ይሉሎ በቃል አምላኽያ ነፍስና ተዓቢ መንፈስና ዝልወጥ አእምሮና ዝሕጸብ ሐሳብና ዝቕየር ንዓቢ ንብርትዕ በቃል አምላኽዩ ስለዚህ እቲ ተዳሊ ዘሎ አገልግሎታት ተጠቆሙሉ يهم بزحات سبات كابرحوق يوم تقوملو زقرم أب كربا زلو زي تتقوملو أب إثيوبيا زلو أب تقراي زلو أتي جزيو باستفلا لي لايف سلز حلف يتقوملو يوم نمقبال لنا يبلو يمسكرو لنا يوم مالتي سلزي نحنا خا أب تقاخا زلو بزح جزي أي رأي كانيو እግዚአብሔር ይብካ ዘሎ ወርቂ ዳርጋ ጨርቂ ጌርካ ከትሪዮ ትኽእሊኻ አቢድካ ስለ ዘሎ ሓደ መዓልቲ ምስአንካ ግን ክርዳካ ከምኡ ኮይኮነ ከሎ እቲ አምላኽ ይብና ዘሎ ንጠቀመሉ እቲ ዝንገር ዘሎ ቃል አምላኽ ሶኒ ሶሉስ ሮብዕ ሓሙስ ዓርቢ ቀዳም ሰንበት ዝወሃብ ዘሎ አገልግሎታት ኩሉ ንከታተሎ ዓርቢ ምሸት ጸሎት አለና ካብ 6 فرعان جميل ساعة 9 تصنح ጸሎት ጥራይ አሎና ከምኡን ቀዳም ንጉሆ ካብ ሰዓት 8 እስከ ሰዓት 10 تصنح ጸሎት አሎ ስለዚህ ግዜ ዓዲግና ሶን እንተ ዘይተዓመልና ኣብትስተዕመና ኣብ ኩሉ መዓልቲ ፕሮግራም ስለዘሎ ብሰንበት ጥራይ ኣባ ጥራይ ኣይነት ጸጋዕ ካልእቲ መዓልቲ ሓንቲ ተሃልወና አትሊስት 2 days ሰንበትን ረቡዕን ወይ ሰንበትን ዓርብን ጌርና ነፍስና ክንምግብ እቲ ግዜ ከቢድ ግዜ ስለዝኾነ በመንፈሳዊ ነገርና ተመገብካ እትገጥመሉ ግዜ ይዘሎና በመወዳታ ግዜ ካና ቀልጠፈት ያትኸይድ ዘላ ምድሪ ጎይታ ይመጽአሎ ኣብ ኣፍደገ ይዘሎሞ ንቁሕን ጸልዩን ምንቃሕ ዘድልዮ መንፈሳዊ ምንቃሕ ንፋስ መጪኸ ይወስደካ ውሕጅ መጪኸ ይወስደካ ናብ ካልእ ገጹ ከየብለካ እቲ ዝኸውን ዘሎ ኩነታት تزنفس زلون نفاسات حيزوكا خيكيد منفساونتك ناتبحقوغ خيكيد نادنززكا خيتخيد مدنزاز አሉ መንፈሳው مدنزاز بفلاي ابز معراباو عالم زدنزز መንፈስ አሉ መንፈሳው ህይወት ካዝ بحقوق ነገር አሉ زي استوعالكم وانتخونكم استوعلوا حاوي خوينوم زمصو ابزي امس بصحو نارغو نادنززو يمزخدو معراباو عالم مسمصو قداي نايز نجر زخين خون كنقح يقبأنا يمالتي إذا بستخالنا مثلا ويتاي متصخم زرلنا ذكرنا كنقح نقالو خنتقه بصولوت كنتقه بفيلوشيب كنتقه يقبأنا يمالتي كبرن እግዚአብሔር ይሁን زرلنا متنباتات كالندر مساحاتكم سلازرلو لو تقناح قال تقبر لو تقول March 23 فرزق حونا متيو متزلو صومون مالتيو information كبنايو
ማርች 29 መደብ እንቋዕ ብድሓን መጻእኩም እንብለሉ ነቶም ኣጋይሽና እንቕበለሉ ጊዜ ክኸውን ካብ ሰዓት 5 ፒኤም 29 of March 5 p.m. ቶም ኣጋይሽ ቴክስት ክገብረልኩም እየ ክድውለልኩም እየ እቶም ክፍለ ኣገልግሎት ዘለና መራሕቲ እውን ሽዑ ክንርከብ ግዴታ ኣሎና ካልእ ተለወፀ ኣብ ኣፕሪል 11-12 ንምርዳእ ጽጉማት እነዋጽኣሉ ገንዘብ ናይ ጋራጅ ሴል እንብሎ ኣፕሪል 11 and 12 ኮይናላ ተቐይራላ ንሳ ረእይዋ ኢኹም ዝሓለፈ ነጊረኩም ኣለኹ ኦገስት 24 ፒክኒክ ኣለና ኣገልግሎትና ሰንበት ኣብ ደገ ኢና ክንገብሮ ስለዚ ሓዝዎ ለውጠ ለዊጥና ዘለና እቲ ካላንደር ኣብቲ ናትኩም ካላንደር እውን ግበርዎ ኣብቲ ናይ ግሩፕ እውን ክትከዓልኩም እየ ክትርእይዎ ምእንቲ እግዚአብሔር ይባረኽ ፈረስ ግን ንቅድሚት ምፃእ እሞ እታ ዘላ መልእኽቲ ከተመሓላልፋ كما يوعلكم اسم እግዚአብሔር ይባረኽ ሓንቲ ትርር ዝበለት መልእኽቲ ዘመሓልፍ ሳድማ ሪያሊቲ ሓቂ ስለ ዝኾነት ውሓጥዋ ኢኹም ቅድሚ ሕጂ ፓስተር ነጊርና እንታይ ኢሎምና ነይሮም እዛ ማሕበር ምትሕግጋዝ ኤርትራውያን ትበሃል ዘላሲ ኣቡስ ኣብቲ ማሕበር እቶም እሞ ምናልባት ሞት ተመፀሲ ተዳሊኹም ክትፀንሑ ኩሉ ግዜ ጎይታ እንታይ ኢለና ኣሎ ንቑሓት ኩኑ ኢልና እስከብዛ ምድር እዚኣ ዘለዓለም ክነብር እየ ዝብል ተልዩ ኢድኩም ኣልዕሉ ዘለዓለም ክነብር እየ ኣይመውትን እየ ዝብል ነዊሕ ዕድመ ብዙሕ ጥዕና ይምነየልኩም ግን እዚ ድማ ሪያሊቲ ስለ ዝኾነ ኣይ ቲንክ ምስ ኣሕዋትና እውን ክንሓብር ስለ ዘለና ሓደ ድማ ንርእስና ክንነብር ጥራይ ስለ ዘይብልና እታ ማሕበር ኣጃማምራ ከመያ ነይራ ቀደም ኣብዛ ዓዲ ውሕዳት ስለ ዝነበርና ሰብ ክመውት ከሎ ገንዘብ ይዋፃእ ተዋፂኡ ድማ እኹል ነይሩ ማለት እዩ ሓራይ መዓልቲ ግን እንዳበዛሕና ምስከድና እንዳዛሓተለ ኸይዱ ሓር ድማ ምፍልላይ መፅዩ ንገለ ሰብ ብዙሕ ይዋፅኣሉ ንገለ ሰብ ድማ ውሕድ ይዋፅኣሉ ስለ ዝነበረ እኹል ኣይነበረን ሽዑ እንታይ ኢሎም ሓሲቦም ቶም ኣብዛ ዓዲ ንብሕ ግዜ ዘካየዱና ሰባት ምናልባት ለንተን ሓብር ነርና ብ$25 ኣዋፂናስ ኩሎም ምዉታትና ክንቀብር ሬሳና ከነፋኑ ንኽእል ኢና ትብል ሓሳብ ምስ ወፀት በዚ ዝተጀመረት ሕብረት እያ ሕብረት ድማ ኣና ኣብኣ ፀኒሐ ኣለኹ ነዊሕ ግዜ ገለ 300 ሰባት ኣለና ማለት እዩ ማሕበር ማለት ሽዑ እንዳኸደ ምስ ከደ እቲ ሰብ ዝሓቲሉ ብድሕሪኡ ምእታው ከሊኦምና ኢሎም ኣብዚ ዝቐረባ ግዜ ድማ እንደገና ተመሓይሻ ድማ እስከ ከም ብሓድሽ ትጀምር እሞ ትፀንሐ ከሎ ኮይኑ ባዕሉ ይመሓደር ግን ዝኣቱ እቶ ተባሂሉ ዕድል ተኸፊትሉ ሕጂ ንዓኻትኩም ድማ ተኸፊትልኩም ኣሎ ማለት እዩ ከምዚ ክንብል ከለና ብዙሕ ግዜ ብዛዕባ ሞት ምዝራብ ከቢድ እዩ ግን እዚኣ ሪያሊቲ እያ ንዓይ ክብለኩም ብሓቂ ኢንፋክት ይናፍቕ ሰማይ ይናፍቕ እየ ምክንያቱ ብዙሕ ስለ ዝሳቐ መዓልታዊ ስርሒ ድማ ሓደ ግዜ 6 ሰብ ኣብ መዓልቲ የፋኑ እየ ስለዚ ሞት ግድን ክትመፀና ግድን እያ ስለዚ ተዛዲና ክንፀንሕ ኣብዛ ማሕበር እዚኣ ክትኣትዉ ትደልዩ እንድሕር ኮይንኩም ፕሊስ ተዳሊኹም ምፁ ኔክስት ሳውንደይ ክመፅኦም ቶም ኣካየድቲ ናይታ ማሕበር ኣብዚ መፅኦም ከዛርብኹም እዮም ሽዑ ነቲ ፎርም መሊእኩም ሃብዎም ዝሓለፈ ግዜ ብዙሓት ኢኹም ካብ እንተን ዝነበራ ፎርም ወሲድኩመን ግን ሓደ ሰብ ዝመለሰለይ የለን ስለዚ ኩሉ ግዜ ንድሕሪት ኣይንትረፍ ፕሊስ ኣብቲ ዘሎ ንሕና ሰብ ዋላ ክርስቲያና ስለ ዝኾና ኣይንመውትኒና ማለት ኣይኮነን ከም ሕብረተሰብና ንኩሉ ዝበፅሓና ስለ ዝኾነ ንሕና ድማ ኩሉ ግዜ ድለዋት ክንከውን ኣለና ኣብዚ ድማ እንድሕር ኣቲና ንዓና ጥራይ ኣይኮነን ነቶም ካልኦት እውን እታ ዋና ዓላማ ናይ እዚኣ ነቶም ዘይብሎም ወይ ከዓ ሆምለስ ዝኾኑ ፈፂሞም ዝተሸገሩ ሰባት ንክትረዲኣ እታ ዓላማ ነይራ ንኩላህና ግን ረድያት እያ ብዙሕ ግዜ ኣብዚ ዝሰርሓሉ ቦታ ሲ ፊነራል ሰርቪስ ኣለኩም ዶ ከምዚ ዶ ተዳሊኹም ኢኹም ኢልካ ትነግሮሙ በቃ ፕሮሰስ ይገብሩ ክሳዕ መጨረሻ ኣይገብርዎን እዮም ሽዑ እንታይ ይኾኑ እቲ ሰብ ምስ ሞተ ሓራይ ሽዑ ኩሉ ነገር ኣብ መንኩቦም ይኸውን እሞ በቃ ምስንትን በቃ ዓቕሎም ይፀቦም ስለዚ ኩሉ ግዜ ድልዋት ኩኑ ንቑሑ ኢልና እዩ ነዊሕ ዕድመ ይምነየልኩም ኣነ ብሚራክል ይኣምን እየ እግዚኣብሔር ነዊሕ ዕድመ ከዝግበና ምዃኑ ይፈልጥ እየ ሞት ኣይኮንኩን ዝምነ ዘለኹ ግን ሪያሊቲ ስለ ዝኾነ ድማ ክንዳለወሉ ኣለና ስለዚ ዝመፅእ ዘሎ ሰንበት ፎርምታት ኣብቲ ድሕሪት ማሳልሓውና ዘለዎ ኮፍ ኢሉ ዘሎ ኣብኡ ሎ ብዙሕ ፎርም ወሲድኩም መሊእኩም መምፁ ግን ኣይትፈርምዋ ኢኹም ኣብ ቅድሚኦም እንተ ክትፍርምዋ ሽዑ ሳቶም ባዕሎም ከረድእኹም እዮም እተው ኢኹም እዚኣ ሓበሬታ ክበኩም እየ ናብ ዝመፅእ እግዚኣብሔር ይባርኽኩም ናይ ማእዘር ሰማይ ድማ ብዙሓት ትስእኑን ኣለኹም ምክንያቱ ኣብ ክልተ ቦታ ክልተ ኣገልግሎት ስለ ዘለኹ መብዛሕትኡ ሰንበት ካብ ምስ ወፃኹ ኣብ ኣኼባ እየ ዘለኹ ኣብ ናይ ሰብ ሓዳር ድማ ስለዚ ኣብ ታሕቲ ሲኢንኩምን ክትከፍሉ ኢልኩም ዝሰኣንኩምን ስለ ዘለኹም ወይ ንፓስተር ሃቦ ወይ ንሲኢን እንድሕር ሂብኩሞም እንደኾነ ሰብ እንድሕር ሂብኩምለይ
ንዓይ ክህቡ ንኽእል እዮም ስለዚ ኣውን ዓይን ንድሕሪት ኣይንትረፍ ክሳብ ሕጂ 6 ሰባት ገለ ጥራይና ዋፂና ዘለና እታ ናይ ማእዘር ሰማይ ድማ ብጣዕሚ ዓባይ ጉዳይ እያ ምክንያቱ ቀደም ኪዱ ወንጌል ንዓለም ስበኹ ኢልና እንዲሁ ከድካ ሽዑ ብፈረስ ቀደም ክየድ ነይሩ ኸውን ብበቕሊ ክየድ ነይሩ ኸውን ብመኻይን ክየድ ነይሩ ብኣይሮፕሌን ክየድ ሕጂ ግን ብጁባኻ ትኸዶ እዩ ወልጡ ዲኹም እዚ ኩሉ ስብከታት ብማእዘር ሰማይ ዝኸይድ ኣብ ኩሉ ሃገረሰባት ዘሎ ከይተረፈ ይሰምዕዎ እዮም ምክንያቱ ቴሌፎን ኣለዎም ሎሚ ጀነሬተር ዲያልያ ኮይና ኣብኡ ገይሮም ቻርጅ እንዳገበሩ ይሰምዕዎ እዮም ስለዚ እሱ ድማ ወንጌል ምስባኽ ኣይንረስዕ እሳ ድማ ብጁባና ኣብ ገዛና ኮይና ውሕዳት ዋላ ብ10 ቅርሺ ወብ5 ኩልኩም ተሳተፉ ስለዚ እንድሕር ዳኣ ንዓይ ሲኢንኩምኒ ወይ ንፓስተር ሃቦ ወይ ንሲን ሃብዋ ኢኹም ምክንያቱ ብዙሕ ግዜ ብዚ ስለ ዘለኹ ታሕቲ ስለ ዘይወርድ ኣብ ኣኼባ ስለ ዘለኹ ተባረኹ ቴንክ ዩ ቁርብ ክውስኸላ እዚኣ እቶም ናዚ ዘዋድድዎ ኣሕዋት ትማሊ ደው ኢሎምለይ ረኺበዮም ነይረ ማለት እዩ እዚኣ ሕጂታ ኤርትራያን ሚቹዋል ኮርፖሬሽን ኢን ሚነሶታ እዚኣ እታ ባይሎው እያ ታንቅዋም መፂኦም ፅባሕ ሰንበት ምሳና ኣብ ታሕቲ ኮፍ ኢሎም ሕቶ ዘለኩም እቲ ቅዋም እንታይ ከም ዝኾነ እንታይ እቲ ጥቕሙ እቲ ካባና ዝድለ ሪኳየርመንት ከዓ እንታይ ከነማልኦ ዘለና ቅጥዕታት እንታይ እዩ ብደንብ ገይሮም ክገልፅዎ እዮም እንተመላእና ፅቡቕ እዩ ማለት እዩ ሓጋዝ እዩ እቲ ኣይገጥመናን እዩ ዝበልካዮም ዝገጠመካ ተብተብካ ምዃን ኣነ ተማሂረ ኣለኹ ማለት እዩ ካብ ዝሓለፈ ሰብ ምስ ሞተና የብለይን መን እዩ ኣብያ ክትቅበር ድሓር ንመጀመርያ ግዜ እቲ ኮስት ወፃኢ እንታይ ከም ዝኾነ ከይደ ምስ ሰብ ከይደ ማለት እዩ ዋጋ ገለ ምስ ነገርንስ ሰብሲ ብሂወቱ ጥራይ ኣይኮነን ካብ ብሂወቱስ ምስ ሞተ ኸብር ኢለ ማለት እዩ ነዛ ሓመድ ዝቕበረላ ንሳንዱቕ ንገለ ኢልካሲ ንዓዲ መስደድ ኢልካ 20-30 ሽሕ ዶላር ብሓደ ግዜ እዩ ዝሕተት ማለት እዩ ሕጂ ካብዚ ለባም ኣቐዲሙ እዩ ዝዳሎ ብዛዕባ ፅባሕ ምድላው ልቦና እዩ ማለት እዩ ስለዚ ፅባሕ ንጎ ንቤተሰብ ፀገም ካብ ዝኸውን ኩሉ ተሸፊኑ ወፃኢታትካ ንዓዲ መኻድ ድዩ ዋላ ብዚ ድዩ ከይተሰከፍካ ክግበር ስለ ዝኽእል ጥቕሚ ኣለዎ ስለዚ ተኣትዎ ከዓ ኩሉ ግዜ ፈሊጥካ ክትኣትዎ ፅቡቕ ስለ ዝኾነ መፂኦም ኣብ ዝኸፍኩብልዮም ኣብኡ ኸይድኩም ምስኦም ተዘራሪብኩም ፎርም መሊእኩም ፈሪምኩም እዩ ስለዚ that all members and or their benefits are eligible to claim benefit upon death of members after 6 months grace period. Oh, okay, grace period alone. وش 6 ወርሒ እስካዕ 6 ወርሒ ክፀንሕ ክእል እቲ benefit ማለት እዩ grace period ኣለዎ ዝኾነ ኮይኑ እንታይ ክብለኩም ደልየ ተዳሊኻ ምጽናሕ ቤትካ ምስቲ ንባር ፅቡቕ እዩ ኦም ሽማግለታት እቶም ንኣሽቱ ተዳሊና እንተፀናሕና ፅቡቕ ኮይኑ ስለ ዝተሰማዓና መፅእ ዘሎ ሰንበት ክመፁ እዮም ምሳና ኮፍ ክብልዮም ፕሮግራም ምሳና ክካፈሉ እዮም ኣብ መወዳእታ ምስ ወዳእና ኸ ኣብ ታሕቲ ምሳና ክወርዱ እዮም ማለት እዩ ኣብቲ ፌሎውሽፕ እቶም ንደሊ ሰባት ኮፍ ኢልና ምስኦም እንታይ እዩ ኢልካ ሕቶታት ሓቲትና ፎርም መሊእና እቲ ዝኽፈል ክንደይ ከም ዝኾነ ኣብ ክንደይ ግዜ ዝኽፈል ወርሓዊ ድዩ ሰሙናዊ ድዩ ዓመታዊ ድዩ ሓቲትና ኣረጋጊፅና መንበርስ ክንከውን ሓደራ ክብለኩም ይፈቱ እግዚኣብሔር ይባረኽኩም እታ ግሬስ ፔሪድ ዝብላ ምስ ኣተኻ ክሳዕ 6 ወርሒ በነፊት የብልካን ስለዚ እሱ ስለ ዘሎ ኣቐዲምካ ምእታው ፅቡቕ እዩ ምክንያቱ ክትርዳእኩም ኢለ ዝነግረኩም ዘለኹ ምስ ኣተኻ ምስ ፈረምካ ወይ ካብኡ ምስ ኣበልካ 6 ወርሒ ወላ ሓንቲ ይስታ የብልካን ድሕሪ 6 ወርሒ ኢኻ ኳሊፋይድ ትኸውን ኣምላኽ ኣይበሎ እሞ እንድሕር ዳኣ ሰብ ሞይትካ ሽዑሲ ን6 ወርሒስ በነፊት የብልካን ስለዚ ዝሓሲብና ኣለኹ ንኣቱ ኢለ ዝነግረኩም ቴንክ ዩ ቅድሚ 6 ወርሒ ሰውረና እያ ተብል እዚኣ ክብሪ ንኣምላኽ ይኹን ቅሬታ እቲ ኢንፎርሜሽን ክንህብ ስለ ዘለና እዩ ናብቲ መንፈሳዊ ጉዳይና ክንከይድ ኢና እዚ ሰዓት እዚ ክቡር ሰዓት እዩ ዌልካም ዘይበልክዋ ሳራ እንኳዕ ድሓን መጻኪ እንኳዕ ድሓን መጻኺ በልዋ ሳራ ይረኣናያን ቀኒና ክብሪ ንእግዚኣብሔር ይኹን እቲ ጣቂዒትኩም ታዳ ይጨርባሕባሕ ኢሉ ፅቡቕ ናብ ቃል እግዚኣብሔር ክንከይድ ኢና ሎሚ መልእኽተኛ ኮይኑ
ዘገልግለና ሓውና ሲራክዩ ዝቦታ እዚ ንሓውና ሲራክን ንመንፈስ ቅዱስን ካሕድ ጎየ ክብርና ኣምላኽ ይኹን كم يكن يخون كم ياللهم كم يالله هيوات كورد حاندي زابير مسكن يس كريستوس كويتا حصير صلوت نسلمون ابتي كلامنا دينا እግዚአብሔር አምላክ ነመስክነካ አለና ክቡር ዝኾንካ እግዚአብሔር አምላክ እንተቃልካ ዝብሎ ክቡር ሰብ ክቡር ሐሳብ ይሐስብ ኣብ ክቡር ድማ ይጸንዕ ከም ዝብሎ ቃልካ እግዚአብሔር ክቡር ዝኾነ ሐሳብ ንዛረብ ቃልካ ዝኸበረ ክንዛረብ ስለዝገበርካ ነመስክነካ እግዚአብሔር አምላክ ንሕና ክንዲ ዕድለኛታት ኢና ነዚ ቃልካ ክንሰብኮ ክንምሮ ክነጽንዖ ፍቃድ ስለዝሃብካና ካብ ሰማይ ነመስክነካ ኣብዚ ዝኸብርን ዝዓብን ቃል ወልሓንቲ የለን እሞ እግዚአብሔር ኣብ ልብና ስኻ ክትሰምሮ ስኻ ድማ ከተጽንዖ እግዚአብሔር ንኹሉ ግዜ ነባሪ ኮይኑ ክኸይድ ብስም ኢየሱስ ንጽሊ እግዚአብሔር አምላክ ንዓይ ኣፍ ክትኮነኒ እግዚአብሔር ንስኻ ክትዛረብ ኩሉ ስጋን ደምን ኩሉ ናይ ስምዒት ዘበለ ኩሉ ጸጥ ክብል ንስኻ ክትዛረብ ብስም ኢየሱስ ንጽሊ እግዚአብሔር አምላክ ዝቓል እዚ ትምህርቲ ኮይኑ ኣብ ውሽጥና ክስመር እሞ እግዚአብሔር አምላክ 30 60 100 እናፈረ ይኸይድ ብስም ኢየሱስ ንጽሊ ስለ ሁሉ ነገር ንመስክነካ ብስም ኢየሱስ ጸሊና አሜን እግዚአብሔር ይባርክኩም ኢየሱስ ክርስቶስ ጎይታ عودة لا نحن تبع الله مش تبع الله الرأي እግዚአብሔር ይመስገን እግዚአብሔር ስብከት የለውጠካ ትምህርት የለውጠካ አነ ተዳለ ሁሉ ስብከት ካለ ነይሩ ግን ተማለ ምሽት ያታ ስብከት እግዚአብሔር አርእስታ ይብነ ማለት ይሞ እግዚአብሔር ይመስክኖ እግዚአብሔር ባርኩም በዘምራ ጣም ጽቡቅ መዝሙር ካለውን እግዚአብሔር ካብዝ መደብ እዚ ጽቡቅ ዝኾነ እዩ በቤተ ክርስቲያን ገብራሉ ጣም ዘገርም እዩ ቃል አምላክ ክፈሳ ተጀሚሩ ሓንቲ ቤተ ክርስቲያን ናይ ግድንያ ለውጥ ክትገብር ቃል አምላክ ዝፈሳ ቤተ ክርስቲያን ተኮይና ግድነት ይለውጥታት ክረአ ምክንያቱ ቃል አምላክ ክቡር ስለ ዝኾነ ናይሎም ማዓንቲ ትምህርትና ርእስታ ምናልባት ርእስቱ ትሕዙ ቃል መስቀልን ጥበብ ሰብን ዝብል ይዘለና ማለት እንጂ ቃል መስቀል ጥበብ ሰብ መብዛሕቱ ጊዜ ኣብዛ ዓለም እቲ ጥበብ ዝበሃል አርእስቱ ክንሪኦ ከለና ሓደ ሰብ ጥበበኛ ይኽትብሎ ከለኻ ብፍልጠት ልዕል ዝበለ ሰብ እንተደኣ ኮይኑ ወይ ከዓ ቴክኒካል ስኪል ናይ ብሓቂ ኢዱ ኣብ ጽርበት ድዩ ኣብ ምስኣል ድዩ ኣብ ካልእ ፍሉጥ እንተደኣ ኮይኑ ውሩይ እንተደኣ ኮይኑ ወይ ከዓ ውህሉል ዝኾነ ተመክሮ ኣለዎ እጂ ብሉይ ኪዳን ጥበብ ኩሎም ከሎ ዞም ሰለስተ ነገራት እዩ ዘርኤልና ማለት ጥበብ ክርኢ ከለና ወይ ውህሉል ተመክሮ ዘለዎ ሰብ ማለት ብተመክሮ እሲ ልዕል ዝበለ ናይ ተመክሮ ኤክስፐርቲዝ ዘሎ ኤክስፒሪየንስስ ንብሎ ከምኡ ዘሕለፈ ሰብ ወይ ከዓ ጥበብ ዝበሃል ጥበበኛ ቴክኒካል ስኪል ዝረኣዮ በዓል መሳሌ እልተሪኹሞም ነታ ዶንካን ክሰርሕዋ ከሎ እስካብ እግዚአብሔር ታይሉ መንፈስ እግዚአብሔር ጥበብ ሂብዎም ማለት እዩ ሓንቲ ጌጋ ዝበሃል ኣይገበሩን እጂ እግዚአብሔር ከምኡ ዓይነት ጥበበኛታት ይህብ እዩ እዚ ጥበብ እዚ ግን ኣብ እግዚአብሔር ፍርሃት እንተተሓቂፉ እግዚአብሔር ደስ ብሎ ማለት እዩ እጂ ዮሴፍ ተሪኹሞሲ ጥበበኛ ዓይነት ዝገበራ ኣብቲ ግብፂ ጥሜት ክመጽእ እሞ ንኸምዚ ንዳለው ኢሉ ጥበብ ክዛረብ ከሎ ኣብ እግዚአብሔር ፍርሃት ተወኪሉ ይዛረብ ነይሩ ማለት እዩ ካልእ ዓይነት ጥበብ ከዓ ኣሎ ምድራዊ ጥበብ ከዓ ናይ ሰብ ጥበብ ኮይኑ ግን ናብ እግዚአብሔር ዘይብጽሐካ ናብ ምድሓን ዘይብጽሐካ ዓይነት ጥበብ ድማ ኣሎ ከምቲ ቅድሚ ሕጂ ተዛሪበ ነይረ ገሊኣቶም እግዚአብሔር ተዛረብቲ ይገብሮም ብዘረባ ፍልጠት ክእለት ዘለዎም ኣዘራርባ ርቱዕ ዝኾነ አንደበት ዘለዎም ክዛረቡ ከለውሲ ከምዚ ብዛዓዲ ንዛረቦ ኤሊኮንስ ንብሎ ወይ ከዓ ካሪዝማቲክ ተዛራባይ ንብሎ ዘገርም ዓይነት ክዛረቡ ከለውስ በቃ ይፈስስ ተቃልሞ ደስ እንዳበለካ ትሰምዖ ከምኡ ዓይነት ተዛረብቲ እግዚአብሔር ይገብር እዩ ካልእቲ ከዓ እንታይ ይገብር ዓየይቲ ድማ ገብር ዕዮኦም ሓንቲ ነገር ምስ ሓዝዋሲ ኢዶምሲ ወርቂ ዝበሃል ኣብ ዓድና ከምኡ ዓይነት ኣሎ ገሊኦም ከዓ ህድእ ኢሎም
ኣብ ምኽሪ ኣገልግሎት ክትሪኦም ከለኻ ኣብ መኽርቲ ኮይኖም ክትረኽቦም ከለኻ ጥበቦም የምፅኡ እሞ እዞም ኩሎም ግን ኣብ እግዚኣብሔር እንተ ደኣ ፍርሃት ዘይኣተው ወይ ከዓ ንእግዚኣብሔር ዘይፈልጥዎ ኮይኖም እግዚኣብሔር ከንቱ እዩ ዝብሎ ንዑ ማለት እዩ ሎማዓንቲ ስብከትና ቀዳማይ ቆሮንቶስ ምዕራፍ 1 ኣብ ቁፅሪ 18 ጀሚርና ክሳብ 15 ዘላ እያ ሕጂ እዚኣ እዩ ዘርእየና ጳውሎስ መእተዊ ክብረልኩም ፀኒሐ ጳውሎስ ነዚኣ ኸርእየና እዩ ማለት እዩ ቀዳማይ ቆሮንቶስ ምዕራፍ 1 ኣብ ቁፅሪ 18 ክሳብ 15 ቆሮንቶስ ከም ትፈልጥዎ ኣብ ግሪክ ከተማ እያ ትቕመጥ ኣብ ግሪክ ከተማ እያ ዘላ ይቕረታ ኣብ ግሪክ ከተማ እያ ዘላ ሕጂ ግሪካውያን ናይ ብሓቂ ዘድንቕዎ ነገር ተሎ ሓደ ሰብ ጥበበኛ እቲ ፍልስፍና ዝበሃል ፊሎዞፊያ ወይ ከዓ ፍቕሪ ወይ ከዓ ምፍታው ናይ ጥበብ ማለት እዩ ፍልስፍና ማለት ብፍልስፍና ኣዝዮም ዝረቐቑ ሰባት እዮም ነይሮም ኣዝዮም ዝረቐቑ ሕጂ እቲ ፍልስፍናኦም ግን እንታይ ዘይቋፀረ ነይሩ ኣምላኽ ዘይብሉ ፍልስፍና እዩ ነይሩ በዓል ፕሌቶ ቴልኮም ሶፊስ ዝተፈላለዩ ዓይነት ነይሮም ኣሪስቶትል ዝተፈላለዩ ዓይነት ጥበበኛታት ዝበሃሉ ፈላስፋታት ነይሮም እዞም ፈላስፋታት ኩሎም ግን እግዚኣብሔር ዘይኣምኑ ንጥበብ ግን ክረኽብዋ ለይትን መዓልትን ዝፅዕሩ እዮም ነይሮም ሕጂ ጳውሎስ ናብ ቆሮንጦስ ከተማ ከኣቱ ከሎ እዚ ባክግራውንድ ወይ ከዓ እዚ ሓሳብ ኣለዎ ኣብዛ ግሪክ ከተማ ዝኾነት ናይ ግሪክ ከተማ ሓንቲ ዝኾነት ከኣቱ ከሎ ብጥበብ ኣዝዮም ዝድንቑ ዝነበሩ ሰባት እዮም ነይሮም ጥበበኛ ክብልዎ እንተኮይኖም ናይ ዘረባ ክእለት ዘለዎ ሰብ ኣዝዩ ጥበበኛ እንተኮይኑ ዋው እዚ ደኣ ዘገርም ኢሉ ክሰምዕዎ ይደልዩ ነይሮም ማለት እዩ ጥበብ ብጣዕሚ ትድነቐላ ዝነበረት ኣምላኽ ዘይብላ ግን ኣምላኽ ዘይተቋፅር ንኣምላኽ ድማ ዘይትርኢ ግን ምድራዊ ዝኾነ ፍልጠት ጥራሕ ሒዛ ትኸይድ ብጣዕሚ ኣድንቖት ነይርዎም ጳውሎስ ነዚኣ እዩ ክምክታ ኢሉ መፂ ናብ ከተምኡ ምስ መፀ እንታይ ኢልዎም ቀዳማይ ቆሮንቶስ ምዕራፍ 1 ካብ ቁፅሪ 18 15 ጥበብ ጠቢባን ከጠፍኤ ምስተውዓልቶም ኣስተውዓልቲ እውን ከፍርስ ዝብል ፅሑፍ እሞ ቃል መስቀል ነቶም ዝጠፍኡ ዕሽነት እዩ ንኣና ንንድሕን ግና ሓይሊ ኣምላኽ እዩ እዚኣ ቅድሚ ብዙሕ ዓመታት ነቢ ኢሳያስ ተዛረባ ደጊሙ ተዛሪብዋ ትንቢት ኢሳያስ ምዕራፍ 29 ቁፅሪ 14 ተኸይድና ምናልባት ከነውፅእ ኣሳሙ ትንቢት ኢሳያስ ምዕራፍ 29 ቁፅሪ 14 ስለዚ እንሆ ኣብ ማእከል እዚ ህዝቢ እዚ ዘደንቕ ተግባር እወ ዘደንቕ ተግባርን ተኣምራትን ወሲኸ ክገብር እየ ጥበብ እቶም ጥበበኛታት ክጠፍእ ምስተውዓልቶም ኣስተውዓልቱ ክድፈን እዩ በለ የብለና ካብዚኣ ጥቕሲ እዚኣ ተበጊሱ እዩ ሓሳባቱ ክህብ ደልዩ ማለት እዩ እንታይ እዩ እቲ ጥበብ ዝብልዎ ዝነበሩ ናይ ቆሮንጦስ ማሕበር ጌጋ ምዃኑ እቲ ጥበብ ኢሎም ሒዞምዎ ዝነበሩ ጥበብ ኢሎም ዘድንቕዎ ዝነበሩ ኣብ ቅድሚ ኣምላኽ ክምዘን ከሎ ፅቡቕ ከም ዘይኮነ እዩ ዝነግሮም ዘሎ ኣምላኽ ዘይቋፅር ጥበብ ስለ ዝኾነ ማለት እዩ ስለዚ እዚ ነገር እዚ ካብ ከባቢኹም ከፍርስ እየ ዝበለ ፅሑፍ እዩ ምስ በለ ቃል መስቀል ነቶም ዝጠፍኡ ዕሽነት እዩ ንዓና ንንድሕን ግና ሓይሊ ኣምላኽ ኢሉና ቁፅሪ 17 ዲብ ተይልኩም እንታይ ኢሉና ኣሎ እቲ መስቀል ክርስቶስ ከንቱ ምእንቲ ከይከውን ብጥበብ ዘረባ ከይግበር ክርስቶስ ወንጌል ክስበኽ ዳኣ እምበር ከጥምቕሲ ኣይለኣኸንን ብጥበብ ዘረባ ከይግበር እጂ ክልተ ዓይነት ጥበብ ሓደ ቃል መስቀል እዩ ሓደ ድማ ጥበብ ዘረባ ዘለዎ ማለት እዩ ነዚኣ ብዙሓት ግሪካውያን ክቕበልዋ ብጣዕሚ እዮም ተሸጊሮም ማለት እዩ ኣብ ግሪክ ከተማ ስለ ዘለው እቲ ናይ መስቀል መልእኽቲ ቀሊል ኮይኑዎም ሓደ ኣምላኽ ፍጹም ኣምላኽ ካብ ሰማይ ወሪዱ ካብ ድንግል ማርያም ተወሊዱ ተሓርከ ምእንቲ ሰብ ኢሉ ከድሕን ኢሉ ሞይቱ ንግሪካውያን እዚ ብጣዕሚ ንዕቐት እዩ ግሪካውያን ከምስታት ደስ ኣይብሎምን እዩ ትፅሑፋቶም በዓል ሆመር ኢልያድ ገለ ተንብቡ ትኾንኩም ስነ ፅሑፍ ንሳቶም ክፅሕፉ ከለዉ እንታይ እዮም ዝገብሩ ነይሮም
ጀግና ዝኾነ ንሞት ንሓደሲ ድርምስምስ ኣቢሉ ድስዕር ከምዚ ዝቐትል ዘጥፍእ እሞ ንኹሉ ከዓ ድስዕር ከምዚዩ ናታቶም ጥበበኛ ዝበሃል ወይ ከዓ ስማርት ዝኾነ ነገራት ተበላሒቱስ ካብዚ ከምዝታት ድወፅ እዩ ሕጂ እንታይ ኢልዎ እቲ መልእኽቲ ናይቲ መስቀልሲ ዕሽነት እዩ ንመን ዕሽነት ነቶም ዝጠፉ ንዓና ንንድሕንክና እንታይ ኢሉ ሓይሊ ኣምላኽ እዩ እንዳነፃፀረ እዩ ዝዛረብ ዘሎ ማለት እዩ ቶም ዝጠፍኡ ነዚ ቃል መስቀል እዚ ክቕበልዎ ኣይደልን እዮም ኣነ ንስኻትኩምን ቃል መስቀል ክንቅበሎ ዝኽኣልና ዋ ሓደ ግዜ ሲ ኣብቲ ቅድም ዝነበርናዮ ቅድሚ ጎይታ ምንባርና እንተ መፂኻ ሲ ንኽትቅበሎ የሸግረካ ይኸውን ሕጂ ግን እቲ መንፈስ ቅዱስ ኣብ ቅድሜና ልብና ምስ ከፈቶ ግን ናይ ብሓቂ ሓይሊ ኣምላኽ ምዃኑ ተረዲእና ኢና መፂና ስለዚ ጳውሎስ ነዚያ እዩ ደስመረላ ዘሎ ኦኬ እንታይ ይሽግሮም ነይሩ ድሓር ይገልጾ ማለት እዩ ጥበበኛ ኣበይ ኣሎ ምሁር ጽሑፋት ሲ ኣበይ ኣሎ መርማሪ እዛ ዓለም እዚኣኸ ኣበይ ኣሎ ኣምላኽ ንጥበብ እዛ ዓለም እዚኣስ ዕሽነት ኣይገበሮን እዩ ሕጂ ጥበበኛ ኣበይ ኣሎ ክብል ከሎ ኣብ ቆሮንጦስ ማሕበር ጥበበኛ ተባሂሉ ወይ ከዓ ጸሓፊ ምሁር ተባሂሉ ድጽዋዕ ዝነበረ ወይ ከዓ መርማሪ እዛ ዓለም ተባሂሉ ድጽዋዕ ዝነበረ ኣዝዩ ተደናቂ ስለ ዝነበረ ሲ ኣብ ቅድሚ እቲ ቃል መስቀል ኣብቲ መሴጅ ወይ ከዓ መልእኽቲ ናይ መስቀል ሲ እንታይ እዩ እዚ እዚስ ትርጉም የብሉን ኢልዎም ማለት እዩ ምክንያቱ ስኻትኩም ትፅዕርዎ ዘለኹም ንኽትረኽብዎ እዚ ኢልኩም ተድንቕዎ ዘለኹም ሲ ንሱ ክኸውን ኣይግባእን እዩ እቲ ቃል መስቀል እዩ እግዚኣብሔር ነቲ ጥበብ ዝበሃል ምድራዊ ፍልስፍና ዝበሃል ኣምላኽ ዘይብሉ ከሎ ምድራዊ ፍልስፍናስ እንታይ ገይርዎ ኢልዎም ዕሽነት እዩ ገይርዎም ንስኻትኩም ግን ናብኡ ሃሰው ትብሉ ኣሎ ንዑ ትደልዩ ኣሎ ምድሓን ዘሎ ኣብቲ መልእኽቲ ናይቲ መስቀል እዩ እቲ ምድሓን ዘሎ ንሱ ከዓ ኣብቲ ምድሓን ውሽጥስ ሓይሊ ኣምላኽ ስለ ዘለዎ እዩ ናብዚ ገጽኩም ክትዞሩ እየ ዝደሊ ዘለኹ ኢልዎም ምክንያቱ ንጳውሎስ ሓደ ነገር ሞገተ ነይርዎም ዘረባ ይክእልን እዩ ዝብል ሓሳብ ነይርዎም ጳውሎስ ከምኡ ኢሉ ተማጊቱ ነይሩ እዚ ናይ ዘረባ ክእለት የብሉ ሪቶሪክ ዝበሃል ሪቶሪክ እንታይ ማለት እዩ ንሓደ ሰብሲ ከተእምኖ ኢልካስ ዋላ ሓቅን ሕሶትን ሓዊስካ ጥራሕ ከመይ ጌርካ ተእምኖ እሚንካስ ኣብቲ ሓሳብካ ተግዝኦ ማለት እዩ ከምዚ ዓይነት ጥበብሲ የብሉን ኢሎም ይሓሚይዎ ነይሮም ጳውሎስ ባዕሉ ጽሒፉ ኣሎ ኣነ ናይ ጥበብ ዘረባ የብለይን ኢሉ ኣሎ ሕጂ ጥበብ ዘረባ ዘለዎ ኣጵሎስ ኣዝዩ ጥበበኛ ዝነበረ ዘረባ ንዑ ካልኣይ ነይሩ ሳልሳይ ድማ ናይ ኢየሱስ ኣለዎ ጎድን ናይ ኬፋ ኣለዎ ሕጂ ነዚ እንታይ እዮም ዝገብሩ ነይሮም ተጎጃጅሎም ነይሮም እቶም ሓደ ጥበብ ዘረባ ዘለዎ ኣጵሎስ ናቱ ኢና ዝብል እቶም ሓደ ከዓ ናይ ጳውሎስ ኢና ዝብሉ ኣለዉ እቶም ሓደ ድማ ናይ ጴጥሮስ ናይ ኬፋ እቶም ሓደ ከዓ ናይ ኢየሱስ እቶም ናይ ኢየሱስ ዝብሉን ኢየሱስ ስለ ዝፈትውዎ ይኮኑ ካብቶም ካልኦት ተፈልዮም ንኽረኣዩ ሕጂ ንኩሎም ማሕበርሲ ኣብ ሓደ ከእትዎም ደልዩ ዩናይት ክገብሮም ክሕብሮም ደልዩ እቲ ዝሕብሮም ድማ ጥበብ ናይ ምድሪ ኣይኮነን ኢልዎ እቲ ዝገርመኒ መብዛሕትኡ ግዜ መጽሓፍ ቅዱስ ብዛዕባ ገዛ ርእስና ኮይኑ እዩ ዝስምዐና ኣብቲ ርእስና ኣብ ገዛ ርእስና እዩ ዝስምዐና ኣብቲ ሰብ ዓይነት ኢና ነተኩር መጽሓፍ ቅዱስ ብዛዕባ መን እዩ ኣለኹም ዶ ብዛዕባ እግዚኣብሔር እዩ ብዛዕባ እግዚኣብሔር ኣብ እግዚኣብሔር ወልድ እግዚአብሔር መንፈስ ቅዱስ ብዛዕባኹምን ኣይኮነን ብዛዕባኹምን ክንዛረብ ተውዒልና መጨረሻ ክብሪ ዝወስድ መን እዩ ኣነ ንስኻትኩም ክንከውን ኢና ማለት እዩ እግዚአብሔር እንታይ ዝብሎም ዘሎ እቲ ክብሪ ክውሰድ ዝግብኦ እቲ ጥበብ ናይ መጀመርያ ጥበብን ናይ መጨረሻ ጥበብን ክበሃል ዝግባእሲ እቲ ቃል መስቀል መልእኽቲ ናይቲ መስቀል እዩ መስቀል ከንታይ እዩ ዝብል ቀዳማይ ቆሮንቶስ 15 እንታይ እዩ ዝብል ሓፃርያ ነዊሕ ፍልስፍና የድልያ ታክቲካ የድልያ ቴክኒካ የድልያ ኢየሱስ ክርስቶስ እንታይ ገይሩ ሞይቱ ምስ ሞተኸ ተቐቢሩ ብሳልሳይ መዓልቲ እንታይ ገይሩ ተንስኡ በቃ እዚኣ ዋ እዚኣ ጥራሐ በቃ ኺልዋ ይብሉኻ ግሪኻውያን ማለት እዩ እዚኣ ክሰምዑ ከለዉ ኣይቅበልዎን እዮም ንሶም ዝደልዩ ሶፊስቲኬትድ ዝኾነ ዝረቐቐ ርቕቕ ዝበለ ናይ ኣተሓሳስባ ክፍሊ ምፂኻሲ ዝርግሕ ኣቢልካ ክትነግሮም ከምዚ ዝበሃል ኢልካሲ ዲቴይል ትንተናታት ዘለዎ ሞጎተ መርትዖታት ኣቕሪብካ ተቕርቦኹም ይደስ ስለዚ ናብኡ ኣይትኺዱ ቃል መስቀል ነቶም ዝጠፉ ዕሽነት እዩ ክልተ ሰባት ኣለዉ ማለት እዩ እቶም ሓደ ዝድሕኑ እቶም ሓደ ድማ ዝጠፉ
ነቶም ዝጠፍኡ ዝብሎም ዘሎ ክልተ ዴስቲኔሽን ኣለዋ ንሰብ ምሽ ኣብ መወዳእታ ሓንቲ ሄልያ ሲኦልያ ወይን ፎቶዋ ንኽእል ኢና ግን ሓቂያ ሓደ ግዜ ሲኦል ተዓፅኦ ዝበሃል መዝሙር ነይሩ ኣየፅን እዩ ሲኦል ናብ ማተርዋት ኣየፅን ድሌት ናይ ሰብ እዩ ዝምበር ሲኦል ኣየፅን እዩ ሕጂ እታ ዴስቲኔሽን ንሲኦል ዝኸድዋ እንታይ እታ ጌጋ ጥበብ ናይ ሰብ ሒዞም ጥራሕ ቃል መስቀል ዘይቅበሉ ሰባት ቦትኦም ናበይ ኢለና ናብ ጥፍኣት ኢለና እቶም ቃል መስቀል ኣሚኖም ግን እንታይ ረኽቡ ምድሓን ረኽቡ ምድሓን ዝረኽብሉ ምኽንያት ብምንታይ ኢለና ብሓይሊ ኣለኹም ዶ ብሓይሊ ኣምላኽ እቲ ምድሓን ዝረኽብዎስ ብሓይሊ ኣምላኽ ኢሉና ስለዚ እዚኣ ክረድኦም ደልዩ ጳውሎስ ቀፂሉ እንታይ ኢሉ ጥበበኛ ኣበይ ኣሎ እዚኣ ካብ ኢሳያስ ይምፂዋ ደጊሙ ኢሳያስ ኣብ ዘመኑ ከምኡ ኢሉ ኣሎ ኢሳያስ ምዕራፍ 33 ቁፅሪ 18 ምኑዕናይ ኢሳያስ 33 ቁፅሪ 18 ዲት ታሪክ ንእሽተይ ክትንክፈልኩም እየ ልብኻ ጸሓፊ ኣበይ ኣሎ መዛኒ ኣበይ ኣሎ ግንብታት ዝቆረሰስ ኣበይ ኣሎ እናበለ ናብቲ ፍርሂ ሓስብ ኢሉ ነቲ ጨካን ህዝቢ ነቲ ደየስተውዕል ጭንቂ ዝቋንቁ ነቲ ዘይስማዕ ወታእ ዝመልሓሱ ህዝቢ ኣይክትሪኦን ኢኻ ንጽዮን ነታ ከተማ በዓላትና ተመልከታ ብዒንትኻ ንኢየሩሳሌም ነታ ህድእቲ ማሕበር ዘይትዛናበል ድንኳን መታኸላ ናሓዋሩ ዘይምንቆስ ኣግማዳ ኸዓ ከቶ ዘይብትኽ ክሪኣ እየን ኢሉ ዘገርም ዓይነት ኣባህላ እዩ እታ ቁፅሪ 18 እንታይ ኢሉ ልብኻ ጸሓፊ ኣበይ ኣሎ እዚ ግዜ እዚ ኣሶራውያን እዩ ብዛዕባ ኣሶራውያን ይዛረብ እዩ ኣሶራውያን እንታይ ገብሩ ነይሮም ንምድሪ ኢየሩሳሌም ኢሎም ከጥፍእዋ መፂኦም ሲ ከጥፍእዋ ኢሎም ፈቲኖም ሲ ኣይከኣሉ ንምንታይ እዩ ዘይከኣሉ ጥበብ ነይርዎም እዩ ኣሶራውያን ጸሓፍቲ ነይሮሞም እዮም ፈላጣት ነይሮሞም እዮም ግንብታት ዝቆርሱ ነይሮሞም እዮም ግን ምስ ኩሉ ሓይሎም ሲ ከጥፍእዋ ኣይከኣሉ መን ስለ ዘሎ ኣምላኽ ስለ ዝሕልዋ ነታ ከተማ እዩ ዝብሎም ዘሎ እታ ከተማ ኢየሩሳሌም ግርምቲ ገይሩ ቆ ስለ ዝቆማ ኣምላኽ ብድሕሪኣ ስለ ዘሎ ሲ ፈቲኖም ግን ፌይል ገይሮም ተሳዒሮም ስለዚ ንስኻትኩም ከዓ ጸሓፍቲ ከተናድዩ ጥበበኛታት ከተናድዩ ላዕልን ታሕትን ክትብሉ ናብዝን ናብትን ክትከዱ መን ጥበበኛ መን ተዛራባይ መን ፈላስፋ ኢልኩም ደድሕሪኡ ክትከዱ ተፈቲንኩም ቦታኹም ናብ ጥፍኣት ይኸውን ንዑይ ትሰዓብዎ ካልኣይ ነገር ትሰዓበየ እንደምፀልኩም ከዓ ምክፍፋል ኣብ መንጎንኩም የምፅእ ኣሎ ውህደት ዘይኮነ ዩኒቲ ዘይኮነ ሕብረት ዘይኮነ ምፍልላይ የምፀልኩም ኣሎ ኣነ ናይ እከለ ኢልኩም ፌም ባይ ኣሶሲዬሽን ዝበሃል ኣሎ ፌም ባይ ኣሶሲዬሽን እንታይ ማለት እዩ ጠቓ ፌመስ ዝኾነ ወይ ከዓ ዝና ዘለዎ ውሩይ ዝኾነ ትፅጋዕ እሞ ተፀጊዕካ ምስኡ እንታይ ትረክብ ሽም ትረክብ ሕጂ ተፀጊዕኩም ሽም ንኽትረኽቡ ትፅዕርዎ ዘበለ ኩሉ እዚ ጌጋ እዩ ከንቱ ናብ ከንቱ ኢኹም ትኸዱ ዘለኹም ትጥበብ ሰብሲ ንሱ እኹል ኣይኮነን ነቲ ምድሓን ዘምፅእ ኣይኮነን ትጥበብ ናይ ምድሪ ዘሎ ኣምላኽ ዘይቋፅርሲ ንምድሓና የምፀካን ይብሎም ኣሎ ንርኢ ኣለና ሕጂ ብዘመንና ሓቀ ፍሉጣት ዝበሃሉ ጥበበኛታት ናይ ሃርቫርድ ናይ የል ናይ ስታንፈርድ ናይ ዝተፈላለየ ኣሎ ዝበሃሉ ኦክስፎርድ ዩኒቨርሲታት ዘለዉ መሃርቲ ኮይኖም ቴዎሎጂያን ኮይኖም እንዳመሃርዎ ትቓል እንዳበትኽዎ ኣፀቢቖም ድማ እንዳተቓልሲ ዘርዚሮም ከረድኡኻ ከሎስ ብጣዕሚ ዝገርመካ ግን ኣብ መወዳእታ ኣምላኽ የለን ይብሉ ብመፅሓፍ ከም ዝብሎ ይብሉኻ ኣነ እዚ ነገር እዚ ኣይርድእን ደሎ እዚ ዝተባሂሉ እምበር ከተፅንዑ ከለኻሲ ሓቅነት ይብሉን ኢሎም ዝዛረቡ ናይ የል መምህር ነይራ ኣብ ዝሓለፈ ሰምዓ ነይረስ ግርም ኢሉኒ ብሉይ ኪዳን ሰኽትንትኖ ከላ ዘገርም ዓይነታት ታናትና እዩ ቅድሚ ሕጂ ሰሚዐዮ ዘይፈልጥ እሞ ከዓ ሊቅ እዮም እዚኣቶም ከምዚ ስእልካ ኣይኮነን ሊቅ ናይ ዕብራይስጢ ናይ ግሪክ ናይ ኣራማይስጢ ኣዝዩ ፍልጠት ዘለዎም ሊቃውንቲ እዮም ግን ኣብ መወዳእታ እንታይ ኢሎም ትርጉም የብሉ እዚ ሲ ተቓሊ ዝብሎ እምበር ምንም ትርጉም የብሉን
ኣይንቕበሎኒና ዝብል ዘሎ ኣይንኣምንሉኒና ግን ይምውሩሉ ማለት እዩ ባርት ኤርማን ዝተባሃለ ሰብኣይ መብዛሕትኩም ሰሚዕኩምዎ ትኾኑ ኢኹም ፍሉጥ ስኮላር እዩ ሰብ እዚ ኣብ ዓለም ካብቶም ኣለዉ ዝበሃሉ ስኮላር ካብኣቶም ሓደ እዩ ክርስቲያን ነይሩ ልዕሊ 30 ገለን ዓመት ክርስቲያን ኮይኑ ንዕኡ ዝምህር ዝነበረ ንቓሉ ዝነበረ ሓንቲ ናይ ትምህርቲ ክፍሊ ወሲዱ ሓንቲ ናይ ትምህርቲ ክፍሊ ዝወሰዳ ድማ ሒዛቶ ሸተት ኢላ ጠፊኣ ንመፅሓፍ ቅዱስ እቲ ኦሪጂናል ሓቂ ድዩ ኣይሓቅን ኢሉ ከፅንዕ ጀሚሩ እታ መፅናዕቲ ሸለውለውለውለውሎ ይብላ ወሲዳቶ ሕጂ ኣግኖስቲክ ኮይኑ ኣጠራጣራይ ኮይኑ ቃሉ እሱ ክዛረብ ከሎ ክሰምዖ ከለካ ዝገርመካ እዩ ካብዚ መፅሓፍ ቅዱስ እንዳውፅአ ካብኡ እንዳውፅአ ዛረባሎ ስጋ ሕጂ ማለት እዩ ሕጂ እንታይ ዝብሎም ዘሎ ጳውሎስ እሱ ኣይጠቕመኩምን እዩ ንምድሓን ኣይኮነኩምን እዩ ብፍልጠት ትብሎ ኣዝዩ ዝበሃል ፍልስፍና ሳይኮሎጂ ብዘመናት ዘሎ መዓት ሳይኮሎጂ ናይ ሳይኮሎጂ ብጣዕሚ ዝገርመኒ ይጅምርዎ እምበር ሕጂ ኣነ በኣ ንእሽተይ ትምህር ኣቢለኒ ጅምር ምሽ ኣብልዎ ሓደ ቲዮሪ ይመፅእ ድሓር ቁሩብ ፀኒሕካ ድማ ነቲ ቲዮሪ ዘፍርስ ካልእ መፅእ ዝመላላ እዩ ፍፁም ዝበሃል ፍልጠት የለና ኣብ ምድሪ ዋ እዚኣ ዳ ቅድሚ ሕጂ ሲግሞንድ ፍሮይድ ከምዚ ኢሉ ነይሩ ሲግሞንድ ፍሮይድ ኢሉ ኦኬ ንዓዘ ጥፍቃ ካል ሒዙ መፅእ ሓደ ኤሪክሰን ገለመለ ዝበሃል መዓት ይመፁ እዚ እንታይ እዩ ጥበብ ተባሂሉ ዝድነቕ እዩ ሲግሞንድ ፍሮይድ ኣብቲ ጊዜኡስ ንልዕሊ 100 ዓመት ከምዚ ዓይነት ሰብሲ ኣሎ ድዩ ኢሎም እዮም ዝዛረቡ ነይሮም ይዛረቡሉ እዮም ነይሮም ሳይኮተራፒ ዝበሃል ክወፅእ ከሎስ ሓደ ንሱ ዝነበረሉ ክፍሊ እዩ ግን ትርጉም የብሉ ንምድሓን ኣየምፀልካን እዩ ፍልስፍና ምድራዊ ጥበብሲ ንምድሓን ኣየምፅን እዩ ምሳይ ደለኹም ንምድሓን ዘምፅእ ኣየናዩ መልእኽቲ ናይ መስቀል ቃል መስቀል ጥራሕ ንምድሓን ዘምፅእ ብሎም ኣሎ ጳውሎስ ዕላምኡ ዝነበረ ዘረባታት ጥበብ ዘለዎ ዘረባ ኤሊኮንስ ሪቶሪካል ናይቶም ግሪክ ዝነበረ ኣምፂኡ ክሰብኮም ክምህሮም ኣይኮነን ዕላሙ ኢየሱስ ኣብ መንጎኦም ክስእሎ እዩ ነይሩ ሰብ ኣይኮነን ክስእለሎም ደልዩ ጳውሎስ እንታይ ይመስል ክፈልጦ ኣይደልን እዩ ንሱ ናይ ጳውሎስ ኣይኮነን ህይወት ከሪኦም ደልዩ ንመን ከሪኦም ደልዩ ንኢየሱስ ቃል መስቀል ንኢየሱስ ዘርኢ ኣብ ዘመን መን ይዝረአ ብዙሕ ናብኹም ገዲፈ ኣለሁ ሰብ ድዩ ኢየሱስ ሕጂ እቲ ኢየሱስ ምስኣል ይዕላሞ ነይሩ ምዕራፍ 2 ቁፅሪ 2 እሞ ንኺዳ ካልእ ነገር ክሰብከልኩም ኣይደልን ኢሉ ብጣዕሚ ዝድነቕ በዚኣ ክቀብል ከሎ ቀዳማይ ቆሮንቶስ ምዕራፍ 2 ቁፅሪ 2 ቀዳማይ ቆሮንቶስ ምዕራፍ 2 ቁፅሪ 2 ሓደ ጀሚረ እንታይ ትብል ኣሕዋተየ ኣነ ድማ ማእከልኩም ከለኹ ብዘይ ኢየሱስ ክርስቶስ ንሱ ከዓ እቲ እተሰቕለ ሓደ ነገር እኳ ከምዘይፈልጥ መደብኩም ሞ ናባኻትኩም ክመፅእ ከለኹ ምስክር ኣምላኽ ብብሉጥ ዘረባ ወይ ብጥበብ ክነግረኩም ኣይመጻእኩም ብዘይ ኢየሱስ ክርስቶስ ኣባኻትኩም ክነግር ክሰብኽ ክምህር ንዑ ከፋልጠኩም ከፍልጠኩም ተዘይኮይኑሲ ናተይ ጥበብ ዘረባኽ ምህረኩም ኢለ ኣይመጽኹን ጥበብ ናተይ ከሪእኩም ኢለ ኣይመጽኹን ኢልዎ ፊልጵ ምስከና ምዕራፍ 1 ቁፅሪ 11 ከዓ ንዓይ ህይወተይ መን ኢሉ ኢየሱስ ኢሉ ኣቤት ክንደይ ሰባት ኢና ህይወተይ ኢየሱስ ይንብል ህይወተይ ኢየሱስ ብቃልካ ትብሎ ኢኻ ብሓቂ ግን ህይወትካ ኢየሱስ ትሕተሎ ምክንያቱ ጳውሎስ ናብ ፀጋምን ናብ የማንን ዓድታትን ደስግሮ ዝነበረ እንታይ ተይልኩም ገንዘብ ኣይኮነን ንብረት ኣይኮነን ንግዲ ኣይኮነን እንታይ ዘስግሮ ነይሩ ኢየሱስ ዘስግሮ ነይሩ ኣብ ፊልጵ ከዓ ትኸሎስ ካብ ዕብራውያን ተይልኩም ኣነ ናይቶም ዕብራውያን ዕብራዊ እየ ኢሉ بفلتت تلكم أبتم مزانة يزنبورسي حلف زبل فلتت نيرني أولوس أبزلو منزل تزلك أبجلاتي خسارة كله أبزلو أبتم بتصوت يزنبورسي فولي عينت فلتت نيرني سجنايت من يقوم قحف أسرويلو
በቶም ዓሌት እንተመጺኹም ናቶም 12 ምስተመቕሉ ምስ ዳዊት ወገን ዝሓዙ ዘይጠለሙ ዘይከሓዱ ምስኡ ተጸጉዑ ካብኣቶም ዝጽዋዕ ዓሌት ግን ኣይመክሕንን ኢሉ ስለዚ ጥበብ ኣይኮነን ክትርእይዎ ዘለኩም ምድራዊ ጥበብ ኣቤት ዓለም ሎሚ ትርእይዎ ኣለኹም ናበይ ኣትጎይ ዘላ ሓደ ግዜ ሮሜ ምዕራፍ 1 ቁጽሪ 18 ዘሎ ዝተገሊጹ ብህይወትካ ትርእዮ ተሳኢሉ ትርእዮ ሓናባሓተው ተዋዲሂብላ ሰባትሲ መሓውር ዘለዎም እንስሳታትሲ ከም ልኹ ጀሚሮም ርኢናዮም ሮቦትስ ትርእይዎም ኣለኹም ሕጂ ሓቀ ማዕረናይ ሰብ ክገብርዎም ክንደይ ጻዕሪ ግበር ኣሎም ሮቦትስ ታ ህይወት ጥራሓ ተሳኢና ታ ህይወት ተዳልያ ግን ተሳኢና ዋላ ሓፂን ተገበርካ ከምዚሉ ተኸደ ዋላ መስርሕ ተገበረት ህይወት የላን ህይወት ኣብ ምንታይ ዘላ ጎይታ ይባረኽ ኣበያ ዘላ ታ ህይወት ኣበያ ዘላ ታ ህይወት ዓዊልኩ ኣብ ኢየሱስ ኣብ እግዚአብሔር ያ ዘላ ግን ንዓኸ መዓረሪዩ ጥበበኛታት ተባሂሎም ኣለዉ ዝበሃሉ በዓል ኢላን ማስክ ሕጂ ዝገብርዎ ዘለዉ ትርእይዎ ኣለኹም እንታይ ይገብሩ ኣለዉ ዘመንና ቤኸይዳ ኣሎ ትርእይዎ ኣለኹም ግልጽ ዝኾነ ዘመን እዚኣ እዩ ዝነግሮም ዘሎ ካብዚ ኣይትውፁ ካበይ ካብ ቃል መስቀል ንምድሓና ዝኸውን ንሱ ጥራይ እቲ ንፍልጠትና ባህ ክብለና ስምዒትና ስኢሉ ንግዚኡ ከዘናግዕና ይኽእል እዩ ንምድሓን ግን ኣይከውንን እዩ እሱ ዝብሎም ዘሎ ብዙሕ ነገር ትገብሩ ኣለኹም ንቐጽላ ቀዳማይ ቆሮንቶስ ምዕራፍ 1 ቁጽሪ 18 ጀሚርና ንቐጽላ ንሓርታ ኢልዎ ነዛ ጥበብ ኣምላኽ ንጥበብ ዝዓለም እዚኣ ዕሽነት ኣይገበሮን ድዩዋ ከመይ ገይሩ ዕሽነት ገይርዎ ጳውሎስ ጥበብ እኒ ከመይ ኢሉ ናይዛ ዓለም እዚኣ ዕሽነት ይኸውን ንዝብል መሊስዋ እንታይ ኢሉ ስለዚ ዓለም ብጥበብ ንኣምላኽ ብጥበብ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ኦኬ ንኣምላኽ ክደልይዎ ኢሎምሲ ብፍልጠት ናይ ዝምድሪ እዚ ኣብዚ ዩኒቨርስ ዘሎ ፍልጠት ኣብዚ ኣድማስ ኣጽናፍ ትብልዎ ፍልጠት ናቹራል ዶ ፍልስፍና ዶ ገለ ዝበሃል ኣናድዮም ደልዮምሲ ኣበይና ንረኽቦ ሓቂ ሕንቅል ሕቅሊተይ እዛ ዩኒቨርስ ከመይላ ተፈጢራ ዝብልሲ ኦሪጅን ናይቲ ዩኒቨርስ ኣድማስ ኣበዩ ኢሎምሲ ኣናድዮም ሲ ኢሎማ ክረኽቦ ኣይከኣሉ ፍልስፍና ትፈልጡ ኢላ ሓስብ ሕጂ ኮነ ተጀሚሩ ቅድሚ በዓል ሶቅራጥ ብዙሕ ነገር ይተገይሩሉ ብዙሕ ሕጂቲ ናይ ፍልስፍና ከእትኩም ኣይደልን ግን ብዙሓት ዓይነት ወገን ናቹራሊስቲክ ዝበሃሉ ነይሮም ብዙሕ ነገር እዩ ዘለዎ እሱ ኣብ ሰለስተ መደብ ግን ዝምደብ ሓደ ንሞራላዊ ነገር ክረክብ ተኻላይካ ፍልጠት ካበይ ምንጭ እዩ ዝብል ምን ምንጩ ናይ ፍልጠት እንታይ ፍልጠት ክመጽእ ዝኻለስ ከመይ ልኢት ፍልጠት መጽኡ ዝብል እዩ ብዙሕ ግዜ ዘጥፍሉ እዚ እዩ እዚያ ዝብሎም ዘሎ ነታ ፍልጠት ንኽረኽብዋ ኢሎምሲ ፊሎዞፊያ ፍቕሪ ናይ ጥበብ ኢሎም ኣጽኒዖም ምፍታው ናይ ጥበብ ክረኽብዋ ይከኣሉ እግዚአብሔር ነታ ቃል መስቀል ብመን ገሊጽዋ ኢሉ ብመን ገሊጽዋ ብኢየሱስ ድሓርከ ብጥበብ ናይ ሰብ ዘይኮነስ ብጥበብ ኣምላኽ ገይሩ ነቶም ዓያሹ ተባሂሎም ንዑቃት ተባሂሎም ዝጽውዑት ሕብረተሰብ ዝዳ ወዲ ገሊላ እንዲ ኣገፋፋ ዓሳ እንዲ እዚ ደኣ ኣይተማሃረን ሓደ ሰበኻይ ክሰብኽ ሰሚዐስ ገሪምኒ ኣደኖ ከረጋግጽ ኣለኒ ግን ኣብ ገሊላስ ቤት ትምህርቲ ቤት ኣይነበረን ኢሉን እዋ እሰው እዚ ደኣ ገሊላ ገፋፋ ዓሳ ኦይ ኢሎም ዝነዓቑ ሰባት ብኦኦም ገይሩ ዓለም ገላቢጥዋ እግዚአብሔር ይመስገን ብኦኦም ገይሩ ነገራት ለዋዊጥዎ ስጋ ሕጂ ንዛረበሎም ኣለና ሓቀ ከም ጳውሎስ ገይሩ ዝተዘረበሉ ሰብ መን ኣሎ ከም ጴጥሮስ ገይሩ ዝተዘረበሉ ሰብ መን ኣሎ ብዓለም እግዚአብሔር ሓይሊ ስለ ዝሃቦም ስጋ ሕጂ ኣብቲ ቅዱስ ዝኾነ ኣብቲ ክቡር ዝኾነ ኣብቲ ኣዝዩ ንዘለኣለም ዘብል ኣብኡ ክሓትሙ እግዚአብሔር መንፈስ ኣብኡ ክጽሕፉ ጸጋ ሂቡ ናታቶም ጸጋ ከዓ ዘገርም ናይ ሓዋርያት ትእምርቲ ዝበሃል ኣሎ ዘገርም ዓይነት ትእምርትታት ኣርእይዎ ስለዚ እንታይ ዝብሎም ዘሎ ጳውሎስ
ናብቲ ቃል መስቀል ተመለሱ ናብቲ ዕሽነት ዝመስል ኣምላኽ ግን ጥበቡ ዝገለጸሉ ናው ተመለሱ ፈላስፋታት ብጣዕሚ ዝገርሞም ነይራ ሓደ ካብኣቶም ሶክራተስ እንታይ ኢሉ ተዛሪቡሲ ኣነሲ ዲቲ ዝብሎ ኣምላኽ ይኣምንን ሶክራተስ ግን ዲቲ ማለት ብዙሕ ኣማልኽቲ እዮም ነይሮም እጂ ካብቶም ኣማልኽቲ ናይ ኣማልኽቲ ኢሎም ጽውዑ ዙስ ይዝበሃል ዙስ ሕጂ ዝኾነ ኣማልኽቲ መጺሲ ነዘን ክልተ ዓርቀን ዝኽእልሲ ዘሎ ኮይኑ ኣይመስለንን ንምንታይ መስለኩም ምሕረትን ንጽድቅ ኢየሱስ ክርስቶስ ግን ኣብቲ መስቀል ክልቲአን ገይርዎን ምሕረት ኣምላኽ ገሊጹ ጽድቂ ኣምላኽ ገሊጹ እሱ ግን ከምኡ ኢሉ ተዛሪቡ ከመይ ኢሉ ምሕረት እንታይ ኢልካ እንታይ እዩ ንዝበደለ ሰብ ግደፎ እዩ ዝብለካ ጽድቂ እንታይ ይብለካ ንዝበደለ ሰብ ቅፅዓዮ እዩ ዝብለካ ክልቲአን ኣብ ሓደስ ከመይ ገይሩ ሓደ ሰብ ክገብረ ንኽእል እቲ ሎጂክ ፋላሲ እቲ ሎጂክ ኣይከይድን ኢሉ ምሕረት ብድል ዘበለካስ ይቕረበለሉ ግደፈሉ እዩ ዝብለካ ጽድቂ ግን ቅንዕና ግበር ዝበደለ ሰብ መቕፃዕቲ ብትኽክል ብቕንዕና ክየድ ኣለዎ እዩ ዝብል ነዘን ክልቲአን ክዓርቀን ዝኽእል ሰብ ሳሎ ዶ ኢሉ ኢየሱስ ክርስቶስ ኣብቲ መስቀል ምሕረት ኣምላኽ ገሊጹ ጽድቂ ኣምላኽ ድማ ገሊጹ ንሱ ዓርየምዎን ንኽልቲአን ስለዚ እዛ ጥበብ እዚኣሲ ስቕ ኢላ ኣይኮነትን ጥበብ ኣምላኽ ተኣሎ ዝበሃል ጥበብ ዝገለጸሉስ ብክርስቶስ እዩ ዝብሎም ዘሎ ንስኻትኩም ግን ሓሰው ትብልዋ ዘለኹም ጥበብ ግን ካልእ ጥበብ እያ እታ ምድራዊ ጥበብ ተባሂላ ትጽዋዕ ኣምላኽ ዘይተቋፅር ንዓኣ ግን ብጣዕሚ ትደልይዋ ኣለኹም ትጎይላ ኣለኹም እዚኣ ኸ ሕብረት ዘይኮነ ትፈጥረልኩም ዘላስ ፋሕ ተብለኩም ኣላ ኣነ ናይ ኣጵሎሴ ኣነ ናይ ጳውሎሴ ኣነ ናይ ኬፋኤ ኣነ ናይ የሱስ ኢላ ፋሕ ተብለኩም ኣላ ዩናይትድ ክንትኾኑ ብውህደት ክርስትና ዝርአ ብሕብረት ክንዝርአሲ ፋሕ ኢልኩም ትኸዱ ኣለኹም እንታይ ስለ ዝሓዝኩም ምድራዊ ጥበብ ሒዝኩም ኣምላኽ ዘይቋፅር ስለ ዝሓዝኩም ቃል መስቀል ሒዝኩም ተትኾኑ ግን ከምዚ ምኾንኩምን እዩ ዝብሎም ዘሎ መልእኽቲ ናይ መስቀል ይሕብረካ እምበር ፋሕ የብለካን እዩ ክርስቶስ እንታይ ዝገብረካ ይሕብረካ እምበር ፋሕ የብለካን እዩ ካልእ እንተመፂኻ ናብ ሃተውቶ ተመፂኻ ግን ናበይ ትኸይድ ናብ ሃተውቶ ናይ ሂማን ሜተድ ወይ ከዓ ሩልስ ወይ ስርዓት ናይ ሰብ ስርዓት ሕግታት ናይ ሰብ ተመፂኻ 10,000 ዶ 100,000 ዶ በልዎ ክወፅእ ክእል ካብኡ ፋሕ ክትብል ትኽእል ሓደ ዝገብረካ መን መንፈስ ቅዱስ ክርስቶስ እዩ ክርስቶስ ብመንፈስ ቅዱስ ኤፌሶን ከምኡ ዝብል ሓቀይ ሓድነትናስ ብምንታይ ዝግለጽ ኢሉ ሓደ ዝገብረናስ እንታይ ኢሉ መንፈስ ቅዱስ ኢሉ ነቲ ሓደ ንፅንዕና ካሊእ እዩ ሓደ ዝገብረና ግን ንሱ ኢሉ ስለዚ እታ ጥበብ ትብልዋ ዘለኹም ስትጎድአኩም እያ ዘላ እምበር ኣይጠቕመኩምን እያ ዘላ ኢልዎ ኣራይ ሕጂ ነቐፅል ኣይሁድ ምልክታት ይልምኑ ፅርዓውያን ድማ ጥበብ ይደልዩ እዚኣ ሕጂ ናብታ ጥበብ ይኻርም ደልዩ ክልተ ነገራት ክልተ ወገን ናይ ሰብ ይገልጽ ኣሎ ቤተ ክርስቲያን ትፈልጡ ኢኹም ሓቀይ ኣብ ሰለስተ ወገን እዩ ዘለዋ እታም ሓደ ቤተ ክርስቲያን እዩ ኩሉ ሰብ ዝሓብረላ ብጎይታ ኢየሱስ ክርስቶስ ዝኣመነ ተቐበለ ዘለዋ ኩሉ ዓልየት ዘለዋ ተኻልአይቲ ኣይሁድ እያ ተኻልአይቲ ሳልሰይቲ ድማ ኣሕዛብ እያ ቀዳማይ ቆሮንቶስ ምዕራፍ 10 ከምኡ ዝብለና ኣብ ሰለስተ መቒሉ እዩ ፅርዓውያን ክብል ከሎ ኣሕዛብ ማለት እዩ ግሪኻውያን ስለዚ ግን ናይ ግሪኻውያን ልቦም ኣበይ እዩ ዘብል ነይሩ ኣብቲ ጥበብ እዮም ዝደልዩ ምድራዊ ጥበብ ኣይሁድ ከዓ ምልክታት ኣይሁድ ከድካ ከተእምኖም ተደሊኻ ከዓ ተኣምራት ኣርእየና ንየሱስ ክርስቶስ ደጋጊሞም ዝሓትዎ ዝነበሩ እስኪ ናይ ኣምላኽ ምዃንካስ ኢሎም ማሓንሲ ኣምላኽ ዝመፅኻ ናይ ሓቂ ኣምላኽ ምዃንካ ክነረጋግፅ ተኣምራት እስክርእየና ኢሎም ጥበብ ኣርእየና ኣይኮነን ኢሎም ኣይሁድ ልቦም ዝሰድዕ ብምንታይ ተይልኩም ምልክታት እዩ ተኣምራት ተሪኦም ምግቢ 5 ዓሳ 2 ሕብስ ምፅኡ ምግብታት ተባዚሑ በቃ ልቦም ይኸይድ ይስዕብዎ ይጎዩ ደድሕሪኡ ኸዱ ግሪኽ ከዓ ናይ ብሓቂ ዘድንቑኻ ጥበብ እዩ ኣብዞም ክልተ ምልክታት ግን እግዚኣብሔር ግን ዘድንቆ እግዚኣብሔር ግን ዝደልዮ ሰብ እንታይ እዩ ነቲ ቃል መስቀል ዕሽነት ዝመስል ግን ጥበብ ኣምላኽ ዝተገልጸ ንዑ ሒዙ ጸኒዑ ዝነብር ሰብ እግዚኣብሔር ይንእዶ ጎይታ ይባረኽ ኢየሱስ ክርስቶስ ጎይታ እዩ ስለዚ ነዚ ዝብሎም ዘሎ ማለት እዩ ንሕና ግና ነትን ኣይሁድ መዐንቀፊ ንህዛብ ዕሽነት ዝኾነ ተሰቕለ ክርስቶስ ንሰብኽ ኣለና ኦኬ ኣይሁድ ዝተዓንቀፍሉ ምኽንያት እንታይ እዩ እንተደኣ ኢልኩም ብተኣምራት ሲ ካብቲ መስቀል ስርእሱ ኣድሒኑ ንሮማውያን ግዝኣት ደረማሚሱ መሲሕ ዝፅበይዎ ዝነበሩ ግዝኣት ንእስራኤል ዘይረከቦም እሱ ከዓ ዕላሙ ይነበረን
مصحف قدس تتصحيف له دانيال مرافق 9 قصر 26 انت مسيح قتلي رؤسو غنا ايكونن كم زقتل تتصحيف قلوس تخويلو تحلاليفهم فريساويان صحفتي تحلاليفهم ضمن هيمانوت مرحت زنبورو مبزحتهم مالتي اوقاتهم بعد نيقوديموس ركوبيهم ግን مبزحتهم حج انتي زرئه تاي زرئيهم زلو معنقف ኮይኑዎም ምክንያቱ ትጽቢቶም ዝነበረ መሲሕ ክመጽእ እሞ ካብ ሮማ ግዝኣት ከውፀናይ ካብ ሮማ ግዝኣት አውጽኢ ድማ ንሕና ፔደስታል ወደ ፔደስታል ክገብረናይ ኣብቲ ላዕሊ ክብከብለናይ ሽምና ክጽዋዒ እስራኤል ናብቲ ዝበሃሉ ነገር ክትመጽኢሓ ዝብል ትጽቢትን ሓረርታን ነይርዎም ግብረ ሐዋርያት ተንቢብና ከምኡ ብግልጽ ጽሒፍዎ ኣሎ ከም ድሌት ነይርዎም እቲ ድሌቶም ግን ነዚ ምዃን ምስኣኑ ኣብ መስቀል ምስከዱ ናይ ብሓቂ ዝፈትዋ عزيز فكرة مريم مجدلاويت الله بتعمي عدست لأنه كل جزء إن من تاع ساعات قد صار ديت سبخون زبلوا لساعات علو فتهم دك مزامرتو مع ساعات يوم فريهم اليوم كي تحزود يوم عيفلتن كلهم مع بيتروس مع الجل مساجد فقر أملاخ فقر يسوع لازنا براس بليت استاجرة وتي أصنابي كده أبت ما قبل كروباكو كل يوم تموتادرات قاتلوني كتفوني بزح مبلت أنت ما توتلو أنت جناي قدسان نعخر خبو خيدي مغنياتو ستفليني إذا عزيز فكروس تفليو خباي هيدا مجمر يعني تنسى إيه ملأخت زراعية كاسة ملأخت تكليتو زراعية كاسة نبع البيتروس ترخي مس نجرته وقت هيتب للخي إذا كل تزاريبو يسوع كريستوس سالساي مع التغتنسي أزبله رجستر أي جبران نيرو تلبو كيدو بكا تودع نجري مسيرو نام مقفاف عسى خدو دليو بكا بيتروس بكا مو نجر تودع حجي يلو خيدو سلازي قال مسكل انتلكا قال مسكل عشنت كوينون عالم زر أياسي نايهود معنقف زخونهم نبزحت استعنقفلو نمنتايو يسوع كريستوس كم تنسعي نغوس نغستات كوينو بملأخت تمريح متيو ابز ግዝኣት ዘሎ ሁሉ ጪና ነገራት እዚ ዘይኮነሲ ተዓንቂፎም ወዲቆም እዮም ሳቶም እዚ ተዓንቂፎም ይብለና ኣሎ ቃል መስቀል ክረኽብዎ ዘይከኣሉ መልእኽቲ ናይ መስቀል نهزابن عشنت زغنة تسأل كريستوس يسبح لنا أبي دس كبر نحن سبكتنا نتايلو تتسأل كريستوس حد بيت كريستيان حدا أقلقلوت حدا منستري كريستوس بقى تسأل دي سبح تخوينو الشيء سبكتنا خون زقبا الشيء تمرتنا خون زقبا كل خالد نتمرتنا نمتقام نمتمرتنا نمأداب تصحيف لنا بولي كيدان كوم يا حكي كريستوس ني حدش كيدان فلامينا كن تمرتنا خو زحا وفخوني قبا حكي لان انتهي تيلكم نسيو قال مسكال سي بقى عشنتي دي مثلا علم كزاربون كلهم آمنت زي كونسي عشنت تاخذ زارب زلا با ازني بحق امين كاري خازي تايت بلا الله خابلو نحاكن من ما يمسلك قاع زي بل رتعلك وشتخ ما نطرح كان ما نزحلف منبر تبلو نعم كن سنسايبو مني مالسي اب حدا يقلقلوت كبلس بزعبا تابوت تمرتي يبنيران اشتي مالتي كابت مسارحتها تنغيلات حسب انتهاتكم سي تابوت قلقل تقولوا تقرفوا ستاي مالتكم كبرت هيكون انزقلي لنستحر حساباتين شعون قلت سبات سلس سبات تحتتكوها بزعبا تابوت سيلا كنشل زبلا حساب ترحيبوا مني مزيات هدليات مرت مالتي انتهينا تابوت سين تكم إبراهيم معرف شمونت إرمياس معرف سلسة مساعدكم سي تابوت سين تكمل مغنيات كريستوس يسوس تايسل زجبر زابير يبارا سلازي تقال مسكال سي نسوي بقى كريستوس يخسبخن كمهرن كتسبخن زلو بقى تسالي كريستوس
أبسب كسبخ له يبلون مالتاكم كون بعل أبراهام بعل يوسف ينقص يوسفات بعل داوود زجر وأقل كلتيهم إلهم قنساتهم سب نجار الله سباوي نجار الله كريستوس كن بتصوم أملاخ بتصوم سبي تلازي نهي باولوس لبورا أيوه أنا سبكتيك خون زدليوس مني لنا كريستوس نحنا كنا نهزاب نايهود معنك أفزغنا نهزاب عشنت زغنا تسأل كريستوس لسبخ لنا سبكتنا سويلو حرم عراف كل تحجي جزية سلازي بالنمبر طبب ناي سبتاي تمثل أو كل صوي جزية سلازي وخاتوني جز ترى أسرانا 4 نسونتهم صوعات نايهود كونه نزراويان كونه كريستوس تحيل أملاخن طبب أملاخني أوكي ثلاثة قفل التزاريب بزي صوعات علو صوعات مني أملاخ تصوع نتهم أملاخ تصوعهم نايهود كونه نزراويان كونه كريستوس اتحايل أملاخن طبب أملاخني أوكي سخاتكم طببنا يمدر تدلي والله محكي طببنا يمدر أيكون نزله أملاخ طببو زقلت أسام من تايلنا أب كريستوس يقلي سواتا طبب أتحيزونا له ملختنا يمسكل نساعدها طبب يزبلهم زل نايتا ملخت مسكل دلا مأكل حساب ويكا مأكل عينا تخمني كريستوس يسوع سلازن عان تحيسكم ما ترحيكم معنك أفزيبلكم تخونوا ويكا عشنت عشا تباهلكم دي تقصروا طببنياتا تخونوا نتيك زيابير أملاخ ملو طبب زلو وزلا أخو نودو مستقبلو ترحي يزولهم زلو كازيلون تايلو كابسبسي عشنت أملاخ يتقبب كابسب كا دخام أملاخ يبرتع حجي أملاخ عشنت علو مالتو أيكونانكم خيتردو قنت أبابنيا إلكا ليتن معالتن ناي بليتو ناي أرسطوتل ناي سبينوزيا ناي كانت ناي استفلالي إيمانويل كانت ناي جون لاك ناي روسو ناي استفلالي تتسرب كاسي أزو كله سنعي كاسي ترقوم يبولون كنتو يو ترقوم يبولون مغنياتو اتمسنعت تتصنع زل خاسي ترقوم زي بولو مسنعتي خات خيد دلخ نعاها دسك بلا كان فلتتك خيد خيدي كن ترقوم يبولون نمنتاي إلوه كابسب عشنتسي ني أملاخ تأبب أملاخسي يتأبب تتأببكا تتأببكا نعم أملاخ نلعلق تأبب هيتغلني ولا قرح ولا سمارت خون ولا عزيز بلز فلت أتالني كم تعنتو يزبولكم تأبب أبولي كيدان عزيز بلز فلت أتزلوسة ببنيان بحال خالقها تكنيكال سكيل زغونا نقر بقى زعري كالز كبرمو بلوس كيرو دسرحوت ببنيان بحال experiences سلوها ببنيان بحال زقبر كاتا قبر كاقل نا أملاخ كاب أملاخ كتأبب هاي تخلني خا أملاخ كا ملو تأببو زقلت سألو أبي يتيلكم أب كريستوس يسوس تأببنا أملاخ استقلت بملئتها بفتسمت استقلت أب كريستوس يسوس سلازي الصغا أنت دعا تايزبلهم زلو نسخوم أنت دعا تأببنيا يكون إكزابير إزك المسك ألسي عشنتي تبلو تخوينكم سي إكزابير أملاخ تأبب ملو زقلت سألو نعيهم تنعقو زلهم يزبلهم زلو مسؤيكمكم زلهم حجي حبرتنا مسمنا اللو يتو من يقدم يجيرنا نسرع من يتصحف ناتنا زل على زو ماتيرياليزم ديو نبرت أبيت أبزلهم زنا ماتيرياليزم تريقوا لهم كما يجزع له جنزب ديو فار جنزب هيكون نحما فار جنزب يحما انتهي أولوس تسأل اللبو بكريستوسين فغري ناي كريستوس تزيبل كها أقلقلوت كنتي بزقبركا تقبركا تأمرت تتقلت أبخ اللوز بحال فغري اللوز بحال نقر تقبركا ترقوم يقولو عزيز قرمني سايكولوجي فلسفنا يزانا قعكاي
زاربو لخلها قحقح يزبلك نسمعيت كاوني تأتاتوي بقى أنا خصهم عس دس يزبلك كنت رقوم يقولوا مجرشا مسكر كاسوا استاي مودعتا معرفو تاي كريستوس كنت يبكى عقابت بكى كم تخزم مرصنح مندافلت كاي مسكر كاسي لا تحقوس كاتخيد دافلت كاي مسكر كا مملس كان تمكر كاي مسكر كاسي أمره خاندا تخفته لبونه خاندا بره دا وسخك دا خبرك دا عبيك دا قلصلك يمص ازي زبلوم زلو تتحزو زلوكم مقدس تغيروا مجمريان لعلو كلن زخونه እግዚአብሔር زخبرو ود املاخ زخونه ክርስቶስ ኢየሱስ ابتي قال مسقل ወይ كابت ملእختናይ መስቀል ዝተገብረ ንዑ ሓዙ ይዝብሎም ዘሎ ተሓራ ኣሕዋተይ ኣብቲ ጽዋዕኹም ما ተመልከቱ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጨዋታት ኣይተጸውዑን ተካዚያ أنا نسخاتكم مسي نقص نقصات نيرنا دينا من الله خوانا نقص نبر اللودي هو الله كاتب لتخونو قال يوم أي فلتني حسيبا نيرا قال يكونن نير كادي غاي هذا هود أهم بيرن هو حسيبا نيرا كما خون كودلي حسيبا يعني يكون تنبريلن حسابا يكون مخان مني خاب علم زهفت مزخونه أجي أزلنا نيرنا وينا جي إيلان ماسك يزلو مش كم إيلان ماسك زقنا لنا بزي لنا دي بلنا بفلتاتك ليقات لنا سكولار استباح لنا نسوع ناي سكولار نقر لنا درجة وا ناي سكولار مالت ليقن مهرن ببيني حكي تقال سفت فيتو بقى انتهي مقبلكمي كومل لنا يبلنا أنا نسخاتكم من أدراشا زنبرنا قدم كريستوس يسوس تزصنا عندهم زحفر حكاية عشان كاي كوميل كاخت مكحسي و أبزع عدم سمت أغسي أبزع نيشتي على زا أنا أمتشم يونيفرسيتي مرا كامباس على عنده أوكي كامباس نيرة تتبعي الكحال نجاريز بحال نيرو قدم ما تجزينا مالتي جي كامباس نيرة قليل كاتني يتسنحمو حراب ستيت يونيفرسيتي كوي نيشتي يونيفرسيتي اوف منطقة عابي يكونن عبيتي بعد ستانفورد بعد هاي جاي هارفارد بعد يلي أو تمهارو زلو وانتهي مقبلكم تمهارو تمرتو وطريق اللغات حسو خال نقري مسمت خاص كامباس نيره أكالكولوس قال خاصي كاف تفتاتني خا أبستراكت ماتماتيكس قال سيل كاف تفتاتن قال الجمس كركا توتور جيرومني واه شعبك أقدفو عيل بالكوين سمعني وابزع عدكو تاي سيلوم يمكمبر تمرتكو دحنيم زوم زعد ماتس بس حكو يكونوا أبيت هذا كلاس ماثماتيكس لينير الجبرا بحد تمايرنا ديفرنشال ايكويشن لينير الجبرا نمهر نير ناس كنا مهر كل ناسي ودو كورياوي مساينيرو كلاس بوا كل التسابات يدنون حدا ود كورياوي تحنت قال تركيا وجي تبال زوم كل التسابات سي بروبلم كفتحوا خلوص بيرو لاتهم زي اغبرواتا بيرو يزغبرا يتمتامش اوكي this is the answer بلن نعيك حربيتات نل دحر كم زصاد دلو مسيلن تمجمر انت يزبل دلو انت خمير كرهبك دحر تزرزر شورت يلورين بحصير بنوح ليرين أبيت كامباس ناس مرا إلشا كامباس ناس مرا جوميد مسلكا لتأبب كايد مسلكا بقى قرب نرجع وسخت بيلكاس كنزي مشالو فحفحت لحاني رجكوا جبا ملي عنده لحاني رجكوا سريع كوي قلت قل سيكون انترستي كل سب أهندبت موت نجار الله جزارة من الناس أن يفرزك كوازم اللي تقلن أفتام كون دخاخون فلوت كون ناي فلوتن حنت بوت الله تنادرشة أحد نخدا كويتها تزي وسيدنا سلزي أزخول نجار سي نبي يخطى كرزلو لبنا نبتي قال مسكال
أملاخ كنا نتوم تبيبها من تغفر سين عشنت نزع عالم زيا حري نتوم برتعت من تغفر كا أملاخ نتدخم زع عالم زيا حري نابليون هيكون حريو ألكسندر زغريت هيكون حريو أزيوم فلوت أتنبورو نجستات هيكون حريو نعين نعخاتكم حرينا دابير مسكن أب قليلا عساس قفوز نبره كم نزريتسي قلسنا ينقر كوتسي قبالي لهم زاربو زنبورو نعتاتهم يحريوه اللوز بحالو فلوطات سميات وريات حريو هيكونن كوفا بيلوم نمنتاي مخنياتو أو أريزن هيبنا نمنتاي كما أمزوانه سجا زبلة أبكر ما أملاخ ما أنتي كيم كحسي كامباس كيبل أنا مالت أيزا كامباس أنا كود حني قال كل سابستراكت ماثماتكس تحني قال خيبل مغنياتو سجا يمكحيو السو نحنا بزجبرنا نجر أبتقى المسكال قال نجر contribution أواتينا لنا نخون كلام استزارنا وأنا كوسل تصلخي نو تيزارب الله خليت المعلت أنت مهلي لك وإذا نجر مدحنا مزيها تيزارب الله شو أنت ساعات تسألي تنبركي خم مدحنا مزيها كو مبلنا إجزابي هركن عبد مدحن يتسب زي بلو يجيرو يد كريستوس ترح زلوا يجيرو مدحن إجزابي راب إجزابي ولد إجزابي منفس كبس ترح زلوا عبد مدحن جيرو خوفا بيلوا نمنتاي أنا نسخاتكم نايم مكح بحري سلزلنا قال فلت قالت بمسحازنا نايم مكح تنعز بالبحري وشتنا قدامه وبحري سلزلو سب من انت خي مكح يلو نابع الشنت عاشو زبحالو فلت أتيبولهم أي تمهرون أبيت بيت تمرت بيت هاكر كان زبحالو أو مجروا يسوع كريستوس كم تقوله بيت تمرتي أبي كم تمهري يوم زناديون يروم قال يوم معناته تزرعوا ساقريمو وا أبي بيت تمرت تمهرو أبي يرسليم كأيكون أبي يرسليم بيت تمرت بيت الله ناي شاماي ناي حيلال بل بيت تمرت بيت نيرو خلت فلت بيت تمرت وري بيت تمرت بيت أوي تمهرن كابي يمشي يدزارب زلو يبلون يرو لعلي يسوع كريستوس بتسقى استزارب خا أب هيستوري يلا أيكولوني دما لعلي يسوع كريستوس فلت أتسمولو دما تبب زمولو أول حدا يلا سلزي تمرتنا يزخدكم أيكونان تمرتنا يزخدكم كلكم مدراو فلتت ناس سلز فلتك مدحنا يتمثل كانيا تببنا يز عالم زي أسلزم سقى تبب أيتمثل كانيا حريا نيجزابي رابطهم عاشو بزيلو سلطنات رؤيات هيكون النيرو يلوم عر سران شمونتن سران شعتن سجا زبالة بكما أملاح من تخيمكح أملاح نت أنا جلاء زبل كنتو من تقبر نتبع عالم حسر نعقون جلا زي كونن حري رأي حج أنا جلاء زبل تمكحتنا هو الدسب كل جزء سلف سنتر دابزيع أنا كوهمزي أنا فلتي أنا سرحي أنا جبري أنا تسلي أنا مهللي أنا سري أنا همز جبري يا أبتعمد حناك الملأختي يا يسوع كريستوس كن كريستوس يزجبري الله خنزاري بيزدلي جابير أمد حنيسي أنس منم ترى يبلين بعلو حريو بعلو تسويعو فلوت أين بركو وري أين بركو الناس كانوا ودق حنبل تحت كنبلي زدلي مالتي وهميو أو أتقليل واق جابير أمد حن يتسبي بالله أنا تقولك قال نخين الزارب أنا سري أنا خمس جبري نخين الزارب كين مكح كما جرى عتيوا حسرن نعقن قال زي كونن حري أكازيا بيتروس هارا بيتروس بيت مرتبيت أبي يرسالي ما يكدر كابتن ما بتجيزيو زنبورو وريات زبالو فريساويان صدقاويان زبالو أزيم ورات بتمرت زنبورو نحمانة مرحتة أين برن كفاف عساي نيرو اندرياسكم برتليميوسكم نعم حريقو مالتي جناخة تصحف زمكح سي بمن مكح مساي بالواسكي إخزابيري مكح عاويلكم ما يسمعني زلهم هاليلويا أنا
ብጣዕሚ ስብከተይ ዝሰብቕ ይኹን መሃሪ ይኹን ብጣዕሚ ዘሐጉሰኒ ብእግዚአብሔር ዝምካሕ ተባኺ መሃሪ ክኸውን ከሎ እዩ ብርእሱ ሙሉእ መዓልቲ ክዛረበኒ ተውዒሉ ከም ገለ እየ ዝኸውን ከጨው ጨው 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 ይዝብለኒ ብእግዚአብሔር ይመካሕ በቃ ሰ ብርእሴና ንምክሑስ የለን መዓስ እዛ ስጋና ከም ትጠልመና ኣይንፈልጥን ኢና ኣበይ ህሞት ከም ትገድፈና ኣይንፈልጥን ብእግዚአብሔር ዝምካሕ ሰብ ብጸጋ ኣምላኽ ዝምካሕ ሰብ እግዚአብሔር ተፈልይዎ ኣይፈልጥን ስለዚ እንታይ ዝኸውን ኩሉ ግዜ ቅድሚት ይዝኸይ ኩሉ ግዜ የኽብሮ እግዚአብሔር ኢቶስ ምዕራፍ 2 ጸጋ ኣምላኽ ተገሊጹ እዩ እሞ መጀመርያ እንታይ ገይሩ ምድሓን ገይሩ ክልተ ነገር ገይሩ ተኻልኣይከ ናይ ዓለማዊ ዘበለ ሓጢአት ዘበለ ነገርሲ ከም ዝኽሕድሲ በዓሉ ትጸጋ ይገብረልካ ጸጋ ኣምላኽ ስለዚ እቲ ዝምካሕ ብመን ይኽምካሕ ዝግባእ ዝምካሕ ብመን ዝምካሕ እስኪ ጎንኹም ዘሎ ብእግዚአብሔር ዝምካሕ እስኪ በሉ ብእግዚአብሔር ዝምካሕ በእግዚአብሔር ዝምካሕ ብርእሰይ ገለ የብለይን ኣነ ገለ የብለይን ኣነ መኔ ጎይታይ ኣነ መኔ ሕረትካ ዘለዓለኒ ሰብኮይ ርእሰይ ይፈልጣኒ ኣነ መኔ ፍቕርኻ ዘለዓለኒ ሰብኮይ እንታይ ክብል ለሃ እንታይ ክብል ለሃ እንታይ ክብል መዘምራን እዚኣተ ዝምሯስ ደስ ብለኒ ሓፃር ገይሮም ጊዜ እጆኹም ድሓንክመና ያ ኣምላኽ ጊዜ ገረስዖ ጊዜ ሕጅ መዘምራን እዚኣ ወፂኦም ተዝብልዋ ደስ ብለኒ እግዚአብሔር ይመስገን ብምሕረት ኣምላኽ ኢና ደው ኢልና ዘለና በኣንነትና ኣይኮነን ቃል መስቀል ስለ ዘሎ ንሱ ይድሒንና ኢየሱስ ክርስቶስ بإግዚአብሔር ጥራሕ ኢና ንምካሕ እግዚአብሔር ይመስገን እግዚአብሔር ይባርኽኩም ኣብዚያ ክንወደይና መዘምራን ዘሚሩ ወደይና ማለት እዩ እግዚአብሔር ይመስገን በሓደ ኮይና ንእግዚአብሔር ክነምልኽ ኮይና ውኻኽን ወዲእና እግዚአብሔር ይባርኽ ኣነ መኔ በሱ ኣነ መኔ ምሕረትካ ዝበዝሓለይ ሰብኮየ ርእሰይ ይፈልጣኒ ኣነ መኔ ፍቕርኻ ዘለዓለኒ ሰብኮየ ኣነ መኔ ጎይታይ ኣነ መኔ ሰብኮይ ርእሰይ ይፈልጣኒ ኣነ መኔ ፍቕርኻ ዘለዓለኒ ሰብኮይ ኣነ መኔ ጎይታይ ኣነ መኔ
سبكوي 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 السيف التعنبي أنا مني أنا مني أنا مني رخاص العلني سبكوي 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 انتاي قبل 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 وانتاي قبل انتاي قبل انتاي قبل انتاي قبل انتاي قبل انتاي قبل انتاي قبل كزمري نمحرتك كزمري نمحرتك أنس كزمر نمحرتك كزمري نمحرتك انتاي قبل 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 كزمري نمحرتك كزمري نمحرتك كزمري نمحرتك كزمري نمحرتك لو بس زمر ونمحرتك كزمري نمحرتك أنا زمر ونمحرتك كزمري نمحرتك كزمري نمحرتك ጥበብ ጠቢባን ከጥፍእ ምስትውዓል እቶም ኣስተውዓልቲ ከፍርስ ዝብል ጽሑፍ እሞ ቃል መስቀል ነቶም ዝጠፍኡ ዕሽነት እዩ ናና ንድሕን ግና ሓይሊ ኣምላኽ እዩ ጥበበኛ ኣበይ ኣሎ ምሁር ጽሑፋት ኣበይ ኣሎ መርማሪ ዝዓለም እዚኣ ኸ ኣበይ ኣሎ ኣምላኽ ንጥበብ ዝዓለም እዚኣ ዶ ዕሽነት ኣይገበሮን እዩ ስለዚ ዓለም ብጥበባን ኣምላኽ ብጥበብ ኣምላኽ ጌራ ካብ ዘይፈለጠቶ ኣምላኽ ነቶም ዝኣምኑ ብናይ ስብከት ዕሽነት ገይሩ ከድሕኖም ፈቐደ ኣይሁድ ምልክታት ይልምኑ ጽርኣውያን ድማ ጥበብ ይደልዩ ንሕና ግና ነቲ ንኣይሁድ መዐንቀፊ ንህዛብ ዕሽነት ዝኾነ ተሰቕለ ክርስቶስ ንሰብኽ ኣሎና ንሱ ነቶም ጽዋዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ ካብ ዕሽነት ኣምላኽ ካብ ሰብሲ ዕሽነት ኣምላኽ ይጠብብ ካብ ሰብ ከዓ ድኻም ኣምላኽ ይብርትዕ ኣሕዋቴ ኣብቲ ጽዋዓኹም እማ ተመልከቱ ብዙሓት ብስጋ ለባማት ብዙሓት ስልጡናት ብዙሓት ጭዋታት ኣይተጸውዑን ኣምላኽ ግና ነቶም ጠቢባን ምእንቲ ኸሕፍር ንዕሽነት ዝዓለም እዚኣ ሓረ ነቶም ብርቱዓት ምእንቲ ኸሕፍርካ ኣምላኽ ነታ ድኻም ዝዓለም እዚኣ ሓረ ስጋ ዘበለ ኣብ ቅድሚ ኣምላኽ ምእንቲ ኸይምካሕውን ኣምላኽ ነቲ ኣነ ገለ ዝብል ከንቱ ምእንቲ ክገብር ነቲ ብዓለም ሕሱርን ዕቑን ገለ ዘይኮነን ሓረ ግና ኸቲ ጽሑፍ ዝምካሕ ብእግዚኣብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብኡ ኣብቲ ካብ ኣምላኽ ንጥበብን ጽድቅን ምቕዳስን ምድሓንን ዝኾነልኩም ክርስቶስ ኢየሱስ ኢኹም ክብርን እግዚአብሔር ይኹን ከነመስግኖ ኢና ንእግዚአብሔር ኣምላኽና ብጥበብ ሰብ ዘይኮነ ብጥበብ ኣምላኽ ስለ ዝደሓና ኢየሱስ ክርስቶስ ህይወትና ስለ ዝኾነ እቲ ንዓለም ዕሽነት ዝኾነ ንዓና ግን ህይወት ኮይኑልና እቲ ብዓለም ተንዓቀ ንዓና ግን ንኽብረት ኮይኑልና
ኢየሱስ ክብረትና እዩ ኢየሱስ መድሓንና እዩ ኢየሱስ በረኸትና እዩ ኢየሱስ ጥበብና እዩ ኢየሱስ ምጽንናዕና እዩ ክብርን እግዚአብሔር ይኹን እግዚአብሔር ከነመስግኖ ኢና እግዚአብሔር አምላኽና ነመስግነካ አሎና ቃልካ ስለዝመጸና በዝረፍት እዚ ስለዝተዛረብካና ጎይታ ክብርን በካ አሎና ንቃልካ ኣብ ልብና ክንስውሮ ደግፈና ኣብ ልብና እግዚአብሔር ንቃልካ ሕተሞ ዘይርሳዕ ኮይኑ ኣብ ጽላት ልብና ይወቀጥ እና ዘከርናዮስ እግዚአብሔር ባኻኽን ምካሕ ኣባኻኽን ድገፍ ኣባኻኽን ውከል እግዚአብሔር ርድአና ጸጋ ካብዝሓልና ብመንፈስ ቅዱስ መመሊስካ መልአና ዘመንና ሁሉ ባኻ ዝተቀደሰ ይኹን ኩሉ ክብሪ ንስምካ ጸሎትና ስለሰማዕካ ተመስገን بشم يسوع آمين إن العلنا بركة أملاك كنقبلينا እግዚአብሔር ይመስገን እግዚአብሔር ይባርኩም እግዚአብሔር ገጹ ይምለሰልኩም ሰላም ወድማ ይሃብኩም እግዚአብሔር ምእታውኩምን መውጻእኩምን ምድቃስኩምን ምትንሳእኩምን ይሐሉ ኣብትኸድዎ ዘበለ ሁሉ ሞገስ እግዚአብሔር ኣብ ገጽኩም ይኹን كفتنا بركة سماء እግዚአብሔር ይሃብኩም እዚ በረከት እዚ ብስም አቦን ወድን መንፈስ ቅዱስን ኣብ ልዕል ነፍስ ወከፍኩም እንብሮ ኣለኹ ተባረኹ ምስ በረከትኩም ኪዱ ኣገልግሎትና ወዲና ኢና ንሓድሕድ